ሜሪ 146። ያ፣ ማይክ ሓዝያ። ኦኬ፣ መፅአ ዶ? ሰላም ኤቭሪዋን። መፅአ ዶ ኣለኹ? ኦኬ፣ ያ። ንሰምዓክ ኣለና። ኣነ እኳ ነዚኣ ሓፍትና ብጣዕሚ ከመስግና እየ ዝደሊ፣ ግዜ ኣጥፊኣ ኣብዚ ምምፃኣ። እቲ ሕቶይ ናተይ ግን፣ እቲ ኦልተርናቲቭ ሜዲሲን ሲ ክጠቅም ይኽእል ዶ ነዚ መፂኡ ዘሎ ቫይረስ? ስፔሻል ኣብ ዓድና ዝኣክል ሜዲሲን ስለ ዘየለስ ክጠቅም ዶ ይኽእል? እዚ ናተይ ሕቶ። ታንክ ዩ። ኦኬ፣ ታንክ ዩ። ሕራይ፣ ኤዱ ሓፍተይ እንታይ እያ ትብለኪ ደላ? መጀመርታ ተመስግነክላ፣ ግዜኺ ኩሉ ወፊኺ ንዓና ክትምህሪ ስለ ዝመጻኺ የቐንየልና ትብለክላ። ካብኡ ሓሊፋ እቲ ኦልተርናቲቭ ሜዲሲን ሲ ክጠቅም ይኽእል ዶ? ንኣብነት ከምዚ ኣብ ዓድና ሲ ጻዕዳ ሽጉርቲ፣ መዓር፣ ጨና ኣዳም፣ በርበረ ጸሊም፣ ከምኡ ዝንጅብል ዓይነት፣ ለሚን፣ ገለ ገለ እዚታት ሳሲ ብልምዲ ንብዙሕ ሕማማት ንጥቀመሉ ኢና። ስለዚ ከምዚ ዝዓይነቱ ኦልተርናቲቭ ሜዲሲን ከ ነዚ ሕማም ኮሮና ኣብ ምፍዋስ ሓጋዚ ዶ ኮይኑ ስምዓኪ እያ ትብል ዘላ ትሕቶ ብሓፀራ። ኦኬ። ሕጂ እንታይ መሲልኪ ክብርቲ ሓፍቲ፣ እንኳዕ ከማን ኣምጻኽዮ። እዚ ኮሮና ቫይረስ ብኡ ክፍወስ ኣይክእልን እዩ። ግን ጻዕዳ ሽጉርቲ፣ ለሚን፣ ጅንጅብል መጠኑ ብዙሕ ኣለዎ ማለት እዩ። መጠኑ ክንብል ከለና መጠኑ ክትሕልዎ ኣለካ፣ ከየብዛሕካ መዓልታዊ ምውሳድ ንጥዕናኻ ጽቡቕ እዩ። ግን ንኮሮና ቫይረስ ኣይፍውስን እዩ። ስለዚ ሓደ ሓደ ሰባት እንታይ ይገብሩ? ኣብዚሖም ምሻሎ፣ እዚ ብፍላይ እዚ ቫይረስ ካብ ዝመጽእ ሲ፣ ክሕውዮም ወይ ክከላኸለሎም ኢሎም ኣብዚሖም ክወስዱ ትርእዮም። ግን ጀነራሊ ንጥዕናና ከነዘውትሮ ጽቡቕ እዩ። እዚ ንኮሮና ቫይረስ ክፍውስ ይኽእል እዩ ዝብል ፕሩፍ ግን ስጋዕ ሕጂ የለን ማለት እዩ። ዋላ WHO እውን ይብልሉ እዮም። መበልዎን እሱ ዝፍውስ ነይሩ ተዝኸውን ግን ዝቐለለ ኢድ ዘሎስ ብዙሕ ናብ ካልእ ከይዶምስ ናብ ሳያልን ናብ ካልእን ኣይምኸዱን። ግን ስጋዕ ሕጂ ይፍውስ እዩ ዝብል ፕሩፍ ኣይመፀን። ንጥዕናና ክንወስዶ ግን ጽቡቕ እዩ። ምክንያቱ ነቲ ናህና ኢሚን ሲስተም ቢልድ ይገብሮ እዩ። ኢሚን ሲስተምካ እንድሕር ቢልድ ኮይኑ ከዓኒ፣ ነቲ ሕማም ናይ ምክልኻልን ፋይት ናይ ምግባር ዓቕምኻ ይብርትዕ እዩ። ስለዚ እቲ ምውሳዱ ጽቡቕ እዩ፣ ግን ንኮሮና ኣይፍውስን እዩ፣ ኣይከላኸልን እዩ። ኦኬ፣ ኣብኣ ከለኺ ኣብዚኣ ኤዱ ሓፍተይ፣ ድሓን ናብ ካልእ ሕቶ ስጋዕ ንሰግር። ቀደም ኣቦታትና ሲ ከምዚ ኣሜባ ገለ ከሸግርዎም ከለዉ ወይ በርበረ ገይሮም ድፍን ከብልዎም ቅልቅል ክብሉ ከለዉ ወይ ከዓ ኣረቂ ንግሆ ተሲእካ ገለ ሲ ንኣሜባ ቀትል ይብሉ ነይሮም ኖ። ሕጂ ኣብዚ ከዓ እቲ ሃንድ ሳኒታይዘር ክረክብ ዘይከኣለ ኣልኮል ሒዙ ይወፅእ ኣሎ። ኣልኮል ገይሩ ኢዱ ሓፅብ ወይ ይደርዝ ገለ። ብርግፅ ኣረቂ እውን ናይ ኣልኮል ዓይነት ሓይሊ ኣለዎ ኮይኑ ስምዓካ እሞ ኣብዚ ሩምና ዓንተወይ ኣልኮል ጠቃሚ እዩ ነዚ ሕማም። እንድሕር ንዕኡ ስትያ ኣቢልካስ ነቶም ቫይረስ ኣብኡ ከለዉ ይግብ ደብሎም ድብል ወረ ከምዚ ርእይቶታት መፅእ ነይሩ። ኣረቂ ኸ ከመይ ትርእዮ? ልክዕ ከምቲ ኢድና ንሕፀበሉ ሲ እንተሰቲናዮ፣ ጎረሮና ምፅራይ፣ ካብኡ ሓሊፉ እቲ ሳናቡእና ገለመለ ምፅራይ ሲ ሓጋዚ ድዩ? ነዚ ሕማም ኣብ ምክልኻል ገለስ ተራ ኣለዎ ዶ ኮይኑ ስምዓኪ? እዚ ብጣዕሚ ቶታሊ ሮንግ ኢንፎርሜሽን እዩ። ምክንያቱ እቲ ቫይረስ በቲ ጨና ጌርና ኢንሄል ምስ ገበርናዮ ኣብ ሳምቡእና እዩ ዝኣቱ ማለት እዩ እቲ ቫይረስ። እቲ ክንቀትሎ ንብል ዘለና ኣረቂ ጌርና፣ ኣረቂ ከዓ ምስ ሰተናዮ ናብ ጨጎራና እዩ ዝኣቱ። ሕጂ እቲ ዋላ ይቀትል እንተኾነ ኣይቀትል፣ ከምኡ ዝብል ፕሩፍ የለን እንዲ፣ ከምኡ ዝብል መፅናዕቲ የለን እንዲ፣ ከምቲ ናብ ዝተፈላለየ ቦታ እዩ ዝኸይድ ዘሎ። ሕጂ እቲ እዚኣ ወላ ሓንቲ ሳይንቲፊክ ፕሩፍ ደላታ ኣይኮነትን። እኳ ደኣ ኣልኮል ኣብዚሕካ ምስታይካ ሲ እንታይ ይገብረካ? ነቲ ናትካ ኢሚን ሲስተም የዳኽሞ። ነቲ ናትካ ክስታይ ከዓኒ፣ ነቲ ናትካ ናይ ሰውነትካ ማይ ከዓኒ ክስታይ ዲሃይድሬት ክገብረካ ይኽእል። እዚ እዚኣ ቶታሊ ሮንግ ኢንፎርሜሽን እያ ሃይለ ሓወይ። ኦኬ፣ ግርም፣ ሕራይ፣ ጽቡቕ። ሕቶ ኣለና ዶ ካልእ? እስኪ ሕቶ ዘለዎ ኣለና ዶ ገዛና? ማይንሳይት ኣለኻ ዶ? ማይንሳይት ሓውና ማይንሳይት ኣሎ። ሄሎ፣ ሄሎ፣ ሰላም ኣለኹ። ክብረት ይሃበለይ። ይስማዕ ኣለኹ ዶ? ይስማዕ ኣለኹ። እስከ ምልክት ግበሩለይ ክቡራት ኣሕዋት። ኦኬ፣ እወ፣ ይስማዕ ኣለኹ። እወ፣ ኣነ ብመጀመርያ ንክብርቲ ሓብቲ ኤደን መንግስተኣብ ሃይለ ብጣዕሚ ሰፍ ዘይብል ምስጋና የቕርበላ። ኣቀራርባኣ ብጣዕሚ ጽፉፍን ውሕሉልን መዓድን ለባምን እዩ ነይሩ። ብጣዕሚ ደስ ኢሉኒ። ብዙሕ ስታቲስቲክስ ኣምፂኣትልና፣ ኣነ ብዙሕ ተማሂረ ማለት እዩ። ካልእ እንታይ፣ ሓብትና ኤደን ኣሜሪካዊት እያ። ናይ ኣሜሪካ ዴታ ሒዛ ኣይመፀትን። ካብ ሓደ ብደረጃ ዓለም ዝድነቕ ወይ ማለት ብተዛማዲ ማለት እየ፣ ብዓለም ክውሰድ ዝኽእል ናይ ወርልድ ሄልዝ ኦርጋናይዜሽን ዓለም ለኻዊ ትካል ሒዛ ምምፅኣ ብጣዕሚ የደግፋ፣ የመስግና። ከምኡ እውን እቲ ብደረጃ FDA ዝተመርመረ መድሃኒታት ከም ዘየለ ምሕባራ እውን ብጣዕሚ ፅቡቕ ስነ ፍልጠታዊ ዝኾነ መግለፂታት እያ ሂባና። ብጣዕሚ ደስ ኢሉኒ። ናብ ሕቶይ ክሓልፍ፣ ዘረባ ኣብዚሐ ጎተና ሓወይ፣ ግን እንታይ እታ ሕቶ ናተይሲ፣ ኣብዚ ዘለናዮ እዋን ብዙሓት ሰባት ስትረስ፣ ኣንግዛይቲ፣ ሻቕሎት ብዙሕ እዩ ዘለዎም። እዚ ኸ እንታይ ክገብሩ ኢላ ትሓስብ? ገለ ምኽሪ ዶ ትህበና? ምክንያቱ ፓኒክ ገለ መልታት ዘለዎም ደቂ ሰባት ማለት እዩ። ሕጂ ሲ እዚ እውን ነቲ ሕማም ምዝርጋሕ እውን፣ ድዒ ኣነ ዶክተር ኣይኮንኩን ወይ ኣብቲ ሄልት ኬር ኣይሰርሕን እየ፣ ግን እዚ እውን ክስታ ክገብር ይኽእል እዩ ኣብቲ ስፕሬድ ናይቲ ዲዚዝ። ምክንያቱ እቲ ኢሚዩን ሲስተም ናትካ እውን ዊክ ክኸውን እዩ እንተ ደኣ ስትረስ፣ ፓኒክ፣ ኣንግዛይቲ ኣሊካ ኮይኑ እሞ ነዚ ንክከላኸሎ ደቂ ሰባት ሲ እንታይ ክገብሩ ኢላ ቁሩብ ተይዶ ክትብለና ትኽእል ገለ ኢለ እየ ሓሲበ እሞ፣ የቐንየለይ። ፅቡቅ እያ፣ ፅቡቅ ሕቶ እያ። ኤዶ ሓብተይ ክደግመልኪ ዶ? ሕራይ፣ ደሓን ክደግመልኪ እየ። ባይ ዘ ወይ መጀመርታ ሓውና ማውንት ሳይት ብሓውና ተኽለ ተመስገን እዩ እዛ ሕቶ ዘቕርባ ዘሎ። ቴንክ ዩ። ፅቡቅ ጌርካ ስለ ዘመስገንካ ንዓ ጥራይ ዘይኮነ ንዓይ ከማን ደስ ኢሉኒ ሓፍተይ ስለ ዝኾነት። ብጣዕሚ ፅቡቅ እቲ ኣቀራርባኺ ከድንቆ ፀኒሑ። ካብ ኩሉ እቲ ሒዝክዮ እስኺ ኣብ ኣሜሪካ ከም ትነብሪ ዘለኺ ሓፍትና መጠን እቲ ሒዝክዮ ዝመፃኺ ስታቲስቲካል ዳታ ናይ ኣሜሪካ ዘይኮነስ እቲ ናይ ዓለም ለኸ ዳታ ኢኺ ሒዝኪ መፂኺ ካብ WHOን ካብ ካልእ ከምኡ ብደረጃ ዓለም ዝተለልዩ ዝረኸብክዮ ማለት እዩ። ካልእ እቲ ናይ FDA ዘምፃኽዮ ዓብዪ ትምህርቲ እዩ፣ ዓብዪ ተኣሽም እዩ፣ ንኩሉ መሃሪ እዩ። ብኡ ኣፕሩቭድ ዝኾነ ጥራይ ኣፋውስ እዩ ነዚ ሕማም ክከላኸል ዝኽእል ወይ ክንወስዶ ዘለና ኢልኪ ምምፃእኪ ዓቢ ነገር ነይሩ ኢልኪ፣ ኣዝዩ ኣመስጊንኪ ማለት እዩ። ብዚታት ከም ሕቶ ደምፅኣ እንታይ እያ፣ ኣብዚ ሰዓት እዚ ሲ ምስዚ ሕማም ዝተኣሳሰረ እኳ ተዘይኮነ ብቐጥታ ብተዘዋዋሪ ግን እዚ ሕማም እዚ ጭንቀት ወይ ስትረስ ዝገበረሎም ኣንዛይቲ ዘለዎም ሰባት እበዝሑ ኣለዉ። ከምዚ ዝዓይነቱ ስትረስን ኣንዛይትን ክበዝሕ ከሎ ድማ ብቐጥታ ይኹን ብተዘዋዋሪ ነቲ ናይ ኢሚኒቲ ሲስተም ናይ ደቂ ሰባት የዳኽም እዩ። ምክንያቱ ጭንቀት ዘለዎ ሰብ ገለ ዘለዎ ሰብ ይደክም እዩ። ስለዚ ነዞም ኣብ ከምዚ ዓይነት ዘለዉ ሰባት እንታይ ክግበር ዝኽእል ሓገዝ ኣሎ ወይ እንታይ ምኽሪ ክወሃቦም ኣለዎ እዩ ዝብለኪ ዘሎ ማለት እዩ ብሓፂሩ። ኦይ፣ ፅቡቅቲ ሕቶ ተኽለ ሓወይ። ሕጂ ልክዕ ከምቲ ዝበሎ ጭንቀት እንድሕር ኣሊካ ኮይኑ እቲ ኢሚዩን ሲስተምካ የዳኽሞ እዩ። እሱ ጥራሕ ከይኮነ እንድሕር ተጨኒቕካ እንድሕር ሽጋራ ናይ ምትካኽ ኣመል ኣሊካ ኮይኑ ትውስኸሉ፣ ሓንቲ ባኮ ዝነበረት ክልተ ትገብራ። ናይ መስተ ልምዲ ተሊካ እውን ዘሰይም ትውስኸሉ፣ ስለ ዝተጨነቕካ ነቲ ናትካ ስምዒት ከተደንዝዞ ስለ ትደሊ ትውስኸሉ። ሕጂ ምግቢ እውን ከም ዝድለ ኣይትበልዕን እንድሕር ሸገርገር ትብል ኮንካ። እዚ ኩሉ ኩሉ ተደማሚሩ እንታይ እዩ ዝገብሮ? ነቲ ናትካ ኢሚዩን ሲስተም ጥዋ እዩ ዘብሎ። ሕጂ እስኻ ዳሕራይ ከዓ ሳይኮሎጂካሊ ከይሓመምካ ምሕማም ንባዕሉ ሕማም። ሕጂ ኣነ እንታይ ዝመክር፣ ፍልጠት የናግፍ እዩ። ፍልጠት እንድሕር ፈሊጥካ ካብ ሕማም ትናገፍ፣ ከመይ ጌርካ ከም ትከላኸል ትፈልጥ፣ ካብ ጭንቀት እውን ትናገፍ፣ ከመይ ጌርካ ክገብሮ ዝግባኣካ ስለ ትገብር ትፈልጥ ማለት እዩ። ሕጂ እንታይ እዩ ናህና ሰብ መጀመርያ ነገር እዚ ኩሉ ኣብ ሚድያ ዘሎ ኢንፎርሜሽን ክንኣምኖ የብልና። ኣብ ሚድያ ሲ ብዙሕ ዘናውፀካ ዘረባታት እዩ ዝዛረብ። ሰብ ኣልዕል ኣቢሉ ወፂኡ ክዛረብ ትሰምዖ እሞ ከክንዱ ትፈርሕ። ኣብ ዘይፈልጦ ጉዳይ ኣትዩ ማለት እዩ። ሕጂ እቲ ንሕና ንመን ንሰምዕ? ሰብሲ ዝበልዖን ዝሰትዮን ጥራሕ ኣይኮነን ዝመርጥ። ዝሰምዖን ዝሪኦን እውን ክመርፅ ክኽእል ኣለዎ። ሕጂ መሪፆም ኣበይ ይኸዱ? ሕጂ ሲ ክንደይ ሄልዝ ፕሮፌሽናልስ ኣለዉ ኣብ ዩቲብ ኣፕሎድ ዝገብሩ? በዓል ሓውና ተኽለ ኣፈወርቂ ይርአ ነይረ ዝሓለፈ። ፅቡቅ ቤት ትምህርትታት ኣሎ ኣፕሎድ ዝገብርዎ። ካልኦት እውን ኣለዉ ብዙሓት። ሰብ ናብኡ ከይዱ ኣይርእን። ክንዲ ናብኡ ዝኸይድ ኣብ ፌስቡክ ሓደ ሰብ ትዛረብ ላይቭ ክታይ ቤት ዓዲ ሰብ ይውዕል ማለት እዩ። ሕጂ ሲ እቶም ሞያውያን ሰባት ክዛረቡ እንከለዉ ቅን ኢልካ ምስማዕ ኣገዳሲ እዩ፣ ምእንትን ክፈልጡ ማለት እዩ። ምንባብ ከዓ። ስለዚ ሰሪ ዘይምፍላጦም እዮም። ሰሪ ዘይምፍላጦም ይጭነቁ ኣለዉ። ሰሪ ዘይምፍላጦም እንታይ ክገብሩ፣ ሰሪ ዘይምፍላጦም ግን ኣብ ዘይተደለየ ኢንፌክሽን ይወድቁ ኣለዉ። ስለዚ እንታይ ዝብል ኣነ፣ ከምዚ እንዳገበርኩም በዓል ሕድሪ ጀጋንና ድዩ ዋላ እተን ካልኦት ዘለዋ ሚድያ እዋናዊ ጉዳያት ከምዚ ነቲ ሕብረተሰብ ምስቲ ዘሎ ማለት በዓል ሰብ ሞያ ጥዕና እዮም ዘለዉ ኣብዚ ዓዲ። ከምዚ እንዳገበርኩም እንዳራኸብኩም ነቲ ሕብረተሰብ ከተንቅሕ ኣይ ቲንክ ፅቡቅ እዩ ይመስለኒ። እምበር ያ ፅቡቅ ሕቶ እዩ። ሕራይ፣ ግርም ግርም መልሲ። እሞ ክልተ ሕቶ ክንቅበል ኢና፣ ክልተ ሕቶ ክንቅበል ኢና። እና ሓፍትና ንፍርቂ ሰዓት ኢልና ኢና ኣምፂናያ፣ ግን ኩሉ ግዜ ካብ ሓፍትኻ እዩ ዝስረቕ፣ ንሰርቃ ኣለና ማለት እዩ። መዓት ግዜ ክንጥቀም ምእንቲ። ስለዚ ክልተ ሰለስተ ሕቶ ክንቅበል፣ ድሕሪኡ ክነፋንዋ ሓፍትና። ጠርቁሩና ኢሎም ኣለዉ ባዕሎም ገሊኦም። ድሓን ካብ ኣርባዕተ ሰብ ንላዕሊ ኣይቅበልን እየ ማለት እዩ። ኣርባዕተ ሰብ። ሮብራ ኣለኻ ዶ? ሮብራ፣ ሮብራ ምልክት ኣብ፣ ኣብ ሪጋ ዘለኹም ምልክት እንዳሃብኩም። ሮብራ ኣለኻ ትኾንካ? ኣለኹ፣ ኣለኹ። ከመይ ኣምሲኹም? ኣለኻ። ኣለኹ። ኦኬ። መርሓባ። ብቐዳምነት ነዚ ገዛ ሕድሪ ጀጋኑ ነዚ እዋናዊ ፀገም ፈጢሩ ዘሎ ሕማም ኣብ ግምት እትዎም ንህዝብኹም ሓበሬታ ንምሃብ ብሓፍትና ክኢላ ኣምፂኹም ኣብዚ ሓበሬታ ክትህቡ ምግባርኩም ናይ ብሓቂ ልዑል ዝኾነ ምስጋና ኣለኒ። ቀፂለ ከዓ ንሓፍትና ከዓኒ በዓል ሞያ ናይ ሕክምና ነዚ ተገዲስኪ ንኣሕዋትኪ፣ ንሓፍትኺ፣ ንኩሉ ሓበሬታ ንክትህቢ ነዚ ፅንኩር እዋን ኣብዚ ምምፃእኺ ናይ ብሓቂ የመስግነኪ። ድንጉይ ኢለ ኣትየ፣ ኣይ ዳርጋ 15 ዶ 20 ገይረ ግብር ክኸውን፣ ግን እንታይ ኮይኑ ስምዓኒ፣ ከም ንስኺ ከም ፕሮፌሽናል ናይ ሜዲካል ተኣሽሙ ብዛዕባ እቲ ዘሎ ሓበሬታ ናይቲ ሕማም ናይ ኮቪድ 19 ሓበሬታ ኣመጣፅኡ ሲምፕተም ናቱ ገለ ሂብክዮም ክትከውን ትኽእል ኢኺ። ማስኮ ፈልጥ ኢኹም ከም ትገብሪ ከዓ። እንታይ እዩ እቲ ጉዳይ? ሕጂ ስለምንታይ ኣገዳሲ እንተ ደኣ ኮይኑ ናይ ብሓቂ ቅድሚ ትሕተይ መምፅአይ ኣብዚ ኣነ ኣብ ስራሕ ዝረኽቦ፣ እዚ ሕጂ መፂኡ ዘሎ መንእሰይ ብዛዕባ ዝኾነ ይኹን ሓበሬታ ክቕበል ዓቕሚ የብሉን። እዚ ሕድሪ ጀጋኑ ትገብርዎ ዘለኹም ግን ሓደ ዓይነት ናይ ብሓቂ ሓደ መገዲ ነቲ ብቋንቋ ሽግር ዘሎ ኤርትራዊ ወዲ ይኹን ጓል ኣብ ከምዚ ገዛ መፂኡ ሓበሬታ ክረክብ ከሎ ናይ ብሓቂ ሓደ ዓብዪ ኣስተዋፅኦ ከም ምዃኑ ክነግረኩም ደሊ ማለት እዩ። ሕጂ ንሲስተር ክሓታ ዘለኹ እንታይ እዩ? ካብ ቻይና ሓደ በዓል ፀጋ ናይ ሰልዲ ዘሎ ምስ ኢትዮጵያ ተሰማሚዖም ሓደ ነዚ ናይ ኮቪድ 19 ዝኸውን መሳርሕታት ድዩ ካልእ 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 ንኢስት ኣፍሪቃ ኣወፍዩ ኣሎ እሞ፣ እንታይ እዩ እቲ ሓገዛት ካብዚ ሃብታም ቻይናዊ መፂኡ ዘሎ ንኽብል እየ። የቐንየለይ። ኦኬ፣ ቴንክ ዩ ሮብራ። ክደግመላ እየ እታ ሕቶ። ኤርዳ ሓፍተይ መጀመርታ ነዚ ገዛ ኣመስጊኑ፣ ከምዚ ዓይነት ሰባት፣ ከምዚ ዓይነት ፈላጣት እንዳምፀ ነቲ ብፍላይ ነቲ ብዝተፈላለየ ቋንቋታት ነዚ ፕሮግራም ናይ ኮቪድ 19 ወይ 19 ብዝግባእ ተኸታቲሉ ኣፍልጡ ከዕቢ ዘይክእል መንእሰይና በቲ ቋንቋኡ፣ በቲ እሱ ዝሰምዖ ቋንቋ፣ በቲ እሱ ዝመልኮ ቋንቋ ከም ዝሰምዖ ኣብ ምግባር ንሕድሪ ጀጋኑና ዝገብሮ ዘሎ ጻዕሪ ኣመስጊኑ። ሮብራ ሓወይ የቐንየልና ብሽመይ፣ ብሽም ኩሎም ኣመሓደርትን ኣድሚናትን፣ ኩሎም ተኸታተልቲ ናይ ሕድሪ ጀጋኑናን ከመስግነካ ደሊ ነዚ ኣፍልጦ ስለ ዝሃብካ። ካብኡ ሓሊፈ ግን፣ እዚ ፕሮግራም ካብ ሕድሪ ጀጋኑና ፓልቶክ ጥራይ ከይተወሰነ ኣብ ፌስቡክ፣ ኣብ ዩቲዩብ ላይቭ መሓላለፍ ኣሎ። ብመንገዲ ኣሰና እውን ናብ ውሽጢ ሃገር ክኣቱ እዩ። ስለዚ እዚ ንገብሮ ዘለና ጥራይ ናብዚ ወፃኢ ዘሎ ጥራይ ዘይኮነ ናብ ውሽጢ ሃገር እውን ኣትዩ፣ ነቲ ሕብረተሰብና ኣብ ምልዋጥ፣ ኣፍልጥኡ ኣብ ምዕባይ፣ ሕድሪ ጀጋኑና ምስ ሓፍትና ኤደንን ከምኣ ዝኣመሰሉ ፈላጣትን ተሓባቢሩ፣ ነዚ ናይ ኮሮና ቫይረስ ኣስጋእነቱን ክንገብሮ ዘለና ምቅርራባትን ኩሉ ህዝብና በቲ መብዛሕትኡ ዝመልኮ ቋንቋ ከም ዝሰምዖ ምግባር ሕጂ እውን ጻዕርና ንቅጽል ኢና ማለት እዩ። እታ ናብ ኤደን ሓፍተይ ኣመስጊኑኪ፣ ከምዚ ጌርኪ ግዜኺ ወፊኺ ንዓና ክትምህር ምምጻእኪ ኣመስጊኑኪ ሓውና ሮብራ። ቀጺሉ ናብ ሕቶኡ ኣትዩ። እንታይ ዝብል ሓውና ሮብራ? ሓደ በዓል ጸጋ ቻይናዊ ምስ ሓደ ኢትዮጵያዊ ብምትሕብባር፣ ብዙሕ ነቲ ሕማም ኣብ ምክልኻል ዝሕግዙ፣ ማለት መሳርሕታት፣ እዚ ናይ PPE ክኸውን ይኽእል እዩ። ከምኡ ዓይነት ብዙሕ ሓገዝ ኣበርኪቱ ኣሎ። ሓደ ሃብታም ቻይናዊ ንኢትዮጵያን ነተን ከባቢ ዘለዋ ሃገራትን እዩ ሂቡ ዘሎ ማለት እዩ። እዚ ሓገዛት እዚሲ ዓይነቱ እንታይ እዩ? ገለ ዶ ኣፍልጦ ኣለኪ? እንታይ ዓይነት ሓገዛት እዩ ሂቡ ዘሎ እዚ ሃብታም እዚ? ከመይ ዓይነት ሓገዛት እዩ ናብ ኢትዮጵያን ናብተን ካልኦት ሃገራት ኣፍሪቃን ኣትዩ ዘሎ ወይ ክኣቱ ዝበሃል ዘሎ እያ ትብል እታ ሕቶ ማለት እዩ ብሓጺሩ። ኦኬ፣ ስፐሲፊካሊ ናይዚ ዝብሎ ዘሎ ሰብ ኣይፈለጥኩን። ዝፈልጦ ነገር የብለይን፣ ኣይሰማዕኩን፣ ሕጂ እየ ዝሰምዖ ዘለኹ። ግን ጀነራሊ ማሕበረሰብ ዓለም ብዙሕ ሓገዛት ይሰድድ ኣሎ። ሓገዛት ጥራሕ ከይኮነስ፣ እዚ ዝበልናዮ፣ እዚ ጎዲሉ ዝብሎ ዘሎ ዝበልኮ ኢኩፕመንት ከም በዓል እዚ PPE ድዩ ዋላ እዚ ቴስቲንግ ኪትስ ብዙሕ ይስደድ ኣሎ። ሕጂ እዚ ትብሎ ዘለኻ ፓርት ኦፍ ኢት ድዩ ዋላ ካሊእ ስፐሲፊክ እዛ ዝበላ ኣይፈልጣን እየ፣ ግን ብዙሕ ሓገዛት ይስደድ ከም ዘሎ ግን ይፈልጥ እየ። ሶሪ፣ ኣይፈለጥኳን ክቡር ሓው። ኖ ፕሮብለም። ምስኣ ኣዛሚደ ሓንቲ ሕቶ ክሓተክሲ፣ ቢል ጌት ኣብ 2015 ድዩ 16 ዝዘርግሖ ቪድዮ ነይሩ። ብፍላይ ኣብ ኮሮና ቫይረስን ካልኦት ባዮሎጂካል ሕማማትን ክመፁ ዝኽእሉ ልዕሊ እቲ ናይ ኒውክሌር ደስግኣና ልዕሊኡ ከስግኡና ከም ዝኽእሉ ገለ ተዛሪቡ ነይሩ። ለንቀነ እውን ዝገበሮ ዘረባ ኣሎ። ኢንፋክት ነቲ ናይ በፍንጫ ብገለ ዝኣቱ ናይ ማለትሲ መፍለጢ ናይቲ ሕማም መከታተሊ፣ ኢንፌክሽን ከም ዘለካን ከም ዘይብልካን ተፍልጥ፣ ንዕኡ ብዝቐለለ ክፈልጥ ዝኽእል መሳርሒ እውን ክነተኣታቱ ኢና ዝበለ መሲሉኒ እሞ፣ ብዛዕባ እዚ ምናልባት ተኸታቲልክዮ ተኾንክሲ፣ እንታይ ክትብልና ትኽእሊ? እንታይ እዩ እቲ ኣቐዲሙ ፕሬዲክት ዝገበሮን ሕጂ እውን ካልኣይ ግዜ ወፂኡ ዝዛረቦ ዘሎን ሲ፣ እንድዒ ብዓይኒ ጥዕና ክትርእይዎ ከለኹም፣ ብዓይኒ ሞያ፣ ከመይ ትከታተልዎ ኣለኹም ናይ ቢል ጌት ኣበሃህላ? ዌል፣ ኦነስትሊ፣ ሃይለ ሓወይ፣ ቢል ጌት ዝበሎ ነገር ኣይሰማዕክዎን ኣይተኸታተልክዎን። ግን ቫይረስ ከም ዝኸጥፍኣና ይኽእል ኢሉ እንድሕር ፕሬዲክት ገይሩ ከም ሓደ ምሁር መጠን፣ ኣብ ሂስትሪ እኮ ብዙሕ ኣጋጢሙ እዩ። እዚ እንታይ እዩ? እዚ ስፓኒሽ ፍሉ ዝብሉ ዝተወሰነ ግዜ። ሕጂ እዚ ኣብ ታሪኾም ዝነበረ ነገር እዩ። እዚ ኦፍ ኮርስ እዚ ከምዚ ተራእዩ ኣይፈልጥን፣ ግን ዝነበረ ነገር እዩ። ኢንፌክሽን እዚ ብዛዕባ ናይ ክሳያሲ እዚ ፓንደሚክ ነገራት ዝነበረ ነገር እዩ። እዛ ሱ ዝበላ ግን ኣየበልኳን፣ ኣይተኸታተልኳን፣ ኣይሰማዕኳን። ሃይለ ሓወይ። ኦኬ፣ ሕራይ፣ ግርም፣ ደሓን ጸገም የለን። ኦኬ፣ እሞ ናብ ሓተቲ ሰለስተ ሕቶ ተሪፈናና ኣለዋ ብሕጂ፣ ክንቅድም። ኣልሙዋጥን፣ ኣልሙዋጥን ኣለኻ? ኣልሙዋጥን። እወ፣ ሰለስተ ኣለዉ። ኣልሙዋጥን፣ ሪያሊስቲክ፣ ታሕሪር። ኣልሙዋጥን ኣለኻ ዶ? ኣልሙዋጥን፣ ኦኬ፣ መጺኻ ኣለኻ፣ ኣልሙዋጥን። መርሓባ። ኣለኹ፣ ኣልሙዋጥን። ሰላም ምሸት ኩልኹም ካብ ላዕሊ ስጋብ ታሕቲ ዘለኹም ሰማዕቲ፣ ኣካል ኣብዚ እዋን እዚ ኣብ ናይ ደለይቲ ፍትሒ ከምኡ እውን ሕድሪ ጀጋኑ። ቀዳማይ እቲ ዝዓበየ ክብረት ንሕድሪ ጀጋኑ እቶም ዘለኹም ኣብዚ ነዚ ነገር እዚ ንክተባባዕ፣ ነዚ ነገር ንክንመያየጠሉ ኣብ ዘለኹም ኩልኹም ካብ ላዕሊ ስጋብ ታሕቲ ኣካላት ብጣዕሚ ከየመስገንኩኹም ክሓልፍ ኣይሓልፍን እየ። ናይ ግድን ምስጋናይ ከቕርብ ግባኣኒ። ካልኣይ ድማ ከምኡ ንኤደን ሓፍተይ፣ ኣነ ንመጀመርያ ግዜ ሓንቲ ኤርትራዊት ሓፍትና እሞ ግዜኣ ሰዊኣ ንኤርትራውያን ኣሕዋታ ንህዝባን ንቀዳማይ መዓልቲ ኣነ ኢንፎርሜሽን ካብ ኤርትራዊ ዶክተር ከምዚ ክሰምዕ ከለኹ ከይመስገንኳ ክሓልፍ ኣይደልን እየ። ድሕሪኡ ሓንቲ ክብላ ደሊ፣ ኩሉ ድበሃል ተባሂሉ እዩ። ኣነ ኣትሊስት ከም ናይ 15 ደቂቕ ድኸውን እየ ሰሚዐያ። እቲ ዝሃበቶ ኣብቲ 15 ደቂቕ ብጣዕሚ ብዙሕ መግለፅታት ሂባ፣ ጠቓሚ ንዓና ዝኸውን ንህዝቢ ኤርትራ ብምሉኡ ወል ንዓለም ድሕር ዝሰምዐሉ ከማን ክጥቀመሉ ክእል እዩ። በቲ ጥቕሚ ንሕና በቲ ደካትራ ድህቡና እንተንኸይድ ካብዚ ዘሎ ሕማቕ ሕማም ንክንከላኸል ንኽእል ኢና። ሓንቲ ግን ኣነ ክሓታ ደልየ ዘለኹ፣ እዚ ቫይረስ ዝበሃል ዝተፈላለየ ዓይነት ቫይረስ ኣብ ዓለምና ይመጽእ እሞ፣ እቲ ቫይረስ ድማ እተን ዓበይቲ ሃጉራት ዝበሃላ፣ እተን ካብተን ሸውዓተ ድየን ወላ ዓለም ኮንትሮል ዝገብራ፣ ከም በዓል ኣሜሪካ፣ ኤውሮጳ፣ ፈረንሳ፣ ገለመለ ዝኣመሰሉ ነናተን ቫይረስ ስኒ ይፈጥራ እየን። እቲ ክፈጥራ ከለዋ እቲ ቫይረስ ዝፈጥረኦ ኸ ንምንታይ ንክጥቀማሉ እየን ድብላ? እዚ ቫይረስ ሕጂ መፂኡ ዘሎ ኸ ኣብ ቻይና መን ዝፈጠሮ እዩ? ብዶክተር ድመፀ ይበሃል። ኣብዚ ንእሽተይ ኣድህቦ ኣለክ ዶ? እቲ ዶክተር ሲ ንምንታይ ኢሉ እዩ ቢልዎ? ብኡ ሞይቱ ይመስል ክበሃል ይመስለኒ። እንድዒ መቃልሕ ገብር ኣሎ መስለኒ። እንድዒ ተሰሚዕኩም ጽቡቅ። ሰሚዕና ኣለና፣ ሰሚዕና ኣለና እታ ሕቶ ክቡር ሓው። ያ ከቅርበላ እየ ንኤደን ሓፍትና። መጀመርታ ከምቲ ናይ ሮብራ ንስኻ እውን ነዚ ገዛ ዝሃብካዮ ምስጋናን ዝሃብካዮ ኣፍልጦን ብጣዕሚ ክነድንቕ ንደሊ። የቐንየልና። ሓፍትና ኤደን ንዓኺ እውን ብጣዕሚ ኣድኒቐኪ፣ ዓቕምኺ፣ ክእለትኪ፣ ኣቀራርባ ናይዚ ፕረዘንቴሽን ናይ ሎም መዓልቲ ከድንቖ ጸኒሑ ሓውና። ስለዚ እሱ እውን ምፍላጥ ጽቡቕ እዩ። ኣብ ሕቶ ክኸይድ ከሎ እዚ ናይ ሕጂ ቫይረስ ሲ ምናልባት እዚ ጥራይ ዘይኮነ ብዙሓት ቫይረሳት ይፍጠሩ እዮም። ከም ገለገለ ትቢልካ ዝዝረብ እዘን ዓበይቲ መንግስታት ወይ እዘን G7፣ G20 ገለ ዝበሃላ ዓበይቲ መንግስታት እሳተን እውን ነናተን ቫይረስ ይፈጥራ እየን ዝብል ጥርጠራታት ወይ ከምኡ ዓይነት ወረ ኣሎ። ካብኡ ሓሊፉ እዚ ኣብ ቻይና ተፈጢሩ ዝበሃል፣ ኣብ ዊሃም ተፈጢሩ ዝበሃል ቫይረስ ወይ ኣብኡ ዝጀመረ ሕማም ሓደ ዶክተር ዝፈጠሮ ቫይረስ እዩ ዝበሃል እሞ እንታይ ዓይነት ቫይረስ ይፈጢሩ? መን እዩ ኸ? እንታይ ኣፍልጦ ኣለክ ብዚ እዩ ዝብል ዘሎ ማለት እዩ ብሓፂሩ። ቴንክ ዩ ክቡር ሓው። እንታይ መሲልካ? ብዛዕባ እዚ ቤላ ቤሎ ብዙሕ ነገር ቤላ ቤሎ ክበሃል ይስማዕ እንድዩ። ኣነ ግን ብጭቡጥ እዚ ትብሎ ዘለኻ ዝፈልጦ ነገር የብለይን። ብጭቡጥ ሲ ወላ ሓንቲ ኣይፈልጥን እየ። ብዛዕባ እዚ ናይዚ ኮሮና ቫይረስ እውን ብዙሕ ነገር መጀመርያ ንቻይና ብሌም ገብርዋ ነይሮም። ብዙሕ ነገር ይስማዕ ነይሩ፣ ጭቡጥ ኣይኮነን። ሓደ ካብቲ ኩላህና ክንመሃረሉ ኣለና ኢለ ዝሓስብ ግን እንታይ እዮም ገይሮም ዓለም፣ ብፍላይ ኤርትራውያን ንሕና ሲ እቲ ፍልላያትና ገዲፍና ኣብ ሓደ ሓሳብ፣ ኣብቲ ዘገድስ ነገር ሓሳብ ከነተኩር ሲ እዚ ዘሎ ኣካይዳ ናይ ዓለምስ መሃር ኢለ ይሓስብ። ምክንያቱ ብዙሕ ክጠቃቀሙሉ ዝነበሮም ነገር ሲ ነይሩ። ብዙሕ ነንሕድሕዶም ክወቃቀስሉ፣ ክካሰስሉ ዝግብኦም ነገር ሲ ነይሩ። ግን እንታይ ኢሎም? ኩሉ ነገር ገዲፎም ንዕኡ ኣብ ምብዳህ፣ ንዕኡ ኣብ ምልጋስ ጥራሕ ሓቢሮም ይሰርሑ ኣለዉ። ሕጂ እዚ ዘሎ ቤላ ቤሎ ከም ሩሞር ክህሉ ይኽእል እዩ። ብጭቡጥ ግን ኣብ ንዕኡ ኢንቨስቲጌት ምግባር ኣይኮኑን ዘለዉ እቶም መራሕቲ ናይቲ ዓለም ማለት እዩ። ከመይ ጌርናስ እዚ በዳሂ ኩነታት እዚ ነጥፍኦ ኢሎም እዮም ሓቢሮም ዝሰርሑ ዘለዉ። ሕጂ ከዓ ንሕናስ ከም ሕብረተሰብ ከም መልእኽቲ ከማን ዳሕራይ ከመሓላልፋ ሓሲበ ነይረ። ከም ኤርትራውያን ኣብቲ ቀንዲ ጉዳይና ከነተኩር ንዓና እዚ ዓብዪ ትምህርቲ እዩ። ነቲ ዘሎ ኩሉ እዚ ዝበልካዮ ሩመራት የለን ኣይብለካን ኣሎ። ንዕኡታት ኣብ ምፅራይ ገዲፎም ግን እንታይ ኢሎም ኣተኪሮም ኣብዚ ነዚ ቫይረስ ኣብ ምብዳህ ይሰርሑ ኣለዉ። ጸኒሑ እዚ ቫይረስ ምስ ከደ፣ እዚ ኩሉ ምስ ጸጥሐ ዝብሉና ነገር ይነብር ይህሉ። ሕጂ ግን ኣተኩሮኦም ኣብ ከምኡ ፊንገር ፖይንት ኣብ ምግብባር ዘይኮነስ፣ ነዚ ቫይረስ እዚ ከመይ ጌርና ንብድሆ፣ ህዝብና ከመይ ጌርና ነድሕን፣ ቁጠባና ከመይ ጌርና ንመልስ ጥራሕ እዩ ዘሎ እቲ ዝስማዕ ዘረባ ማለት እዩ። ሕጂ ብጭቡጥ ዝፈልጣ የብለይን ክብለካ ኢለ እየ ክቡር ሓው። ካብኦም ግን ብዙሕ ነገር ክንመሃር ንኽእል ኢና። ኦኬ፣ ሕራይ። እሞ ክልተ ሕቶ ክንቅበል ኢና ማለት እዩ ኣለና። ክንቅጽል ኢና። ጠዋሊ ታንክ ዩ ክብርቲ ጋሻና። እስኪ ሪያሊስቲክ እዩ ዘሎ። ሪያሊስቲክ ሓውና ኣሎ። ሪያሊስቲክ፣ ሪያሊስቲክ፣ ሪያሊስቲክ ኣሎ ኣብ ሪጋ። ሪያሊስቲክ ኣሎ። ሪያሊስቲክ። ኦኬ፣ ጎ ኦን ሪያሊስቲክ፣ ወርደንቶ። ያ፣ ቴንክ ዩ ጎተና ሓው፣ ቴንክ ዩ ከዓኒ ክብርቲ ሓፍትና። ብጣዕሚ ኣገዳሲ ዝኾነ ነጥብታት፣ ብፍላይ ከዓኒ ኣብ ዝተኣፋፍር ዝኾነ፣ ስማዕ ኣለኹም ሾ? ንሰምዓካ ኣለና። ያ። ሪያሊስቲክ ትስማዕ ኣለኻ። ኣብዚ ፓቶክ ስለ ነውዕል እኳ ኢና ሰላም ደይንብሎም፣ ጎተና ሓውና እሞ፣ ፍሉይ፣ እዚ ሓፍትና ኣብዚ ዓንቶይ ደቕረብክዮ ሕቶታት ስኒ፣ ንማልባት እዚ ቫይረስ ሲ ስጋብ ብዓይኒ ኣይሓልፍን እዩ ድብል መደምደምታ ዝበጻሕክዮ ነይሩ። ሓደ እንታይ እሱ እቲ ንማልባት ካብዞም ኣብ ጥልያን ኣጋጢሞም ዘሎ ተርኢናዮ፣ እዞም ኩሎም ዶካትር ድሞቱ እንታይ ዓይነት ሽግራት ኣጋጢሞም ከም ዘሎ፣ ንኣብነት ኩሉ መከላኸሊ እዮም ገይሮም ቀሪቦም ስጋብ ዶካትር እዩ ኣፌክት ዝገብሮም ዘሎ። እዚ ቫይረስ እዚ ክንምንታይ ሓደገኛ እዩ? ሓደ ሕቶ እዩ። ካልኣይ፣ ብመንፅር ነዚ ህዝብና መነባብሮ ዝፀንሖ፣ ካልኣይ፣ እቲ ህዝብና ኣብ ሕፅረታት ሕክምና፣ ኣብ ናይ ማእዛታት መግቢ፣ ኣብ ኩሉ ብደለዎ ሽግራት ክንምንታይ ንህዝብና ዝፀልዎ? ብመንፅር ዓለም ደይኮና፣ ብመንፅር ህዝብና እንታይ ርድኢትና ክኸውን ዘለዎ? ህዝብና ኣብ ዝተሓተ ደይኮነስ ኣብ ባይታ ወሪዱ ዘሎ መነባብሮ እዩ ክነብር ፀኒሑ። ንህዝብና ሲ፣ እዚ ቫይረስ እዚ ስጋብ ብኩሉ ሕማማት ዝሳቐ ዘሎ ንህዝብና ብህዝቢ ኤርትራ ኣተኪርክ ቁሩብ ትለይ መብርሂ ተትብና ደስ ምበለኒ ነይሩ። ስለቲ ግዜኹም ኣወፊኹም ከዓኒ፣ በዓል ሞያታት ዲኹም ዋላ ክእለት ዘለኩም ትክቦም ዘለኹም ጎተና ሓው ኩላትኩም የመስግነኩም ሞኒ፣ ቴንክ ዩ ክብርቲ ሓፍትና። ቴንክ ዩ ሪያሊስቲክ ሓወይ። ሕጂ እውን ኤደን ሓብትና ሪያሊስቲክ እዩ ክሓትት ጸኒሑ። እሱ እውን ልክዕ ከም ካልኦት ጽቡቕ ገይሩ ከመስግነኪ ጸኒሑ። ናይ ብሓቂ እቲ ብቕዓትኪ ክንእድ ጸኒሑ። ኣብ ሕቶኡ ክሓልፍ ከሎ ክልተ ሕቶ እዩ ኣቕሪቡ። እታ ቀዳመይቲ ሕቶ ኣብ መግለጺኺ፣ እዚ ቫይረስ እዚ ብዓይኒ ብገለ ከም ዘይሓልፍ ዝተዛረብኪ መሲልኒ። ግን ኣብ ዓዲ ጥልያን ከኣ ሰኣን እዚ ናይ PPE ወይ እዚ ናይ ፐርሰናል ፕሮቴክቲቭ ኢኩፕመንት ብዙሓት ዶክተራትን ነርስታትን ብሞት ተፈልየሙና እዮም። ስለዚ ሲ፣ እዚ ማዕረ ክንደይ ሓደገኛ እዩ? ከመይ ክተረድእና ትኽእሊ? ምናልባት ብዓይኒ ብገለ ይሓልፍ ንዩ ዝበል ገይሩ ወሲድዎ ኣሎ እሞ፣ ኣብ ኣድሓን ቁሩብ ጸቒጥኪ እንደገና ናትኪ ኣፍልጦ እንደገና ትህብላ። እታ ካልኣይቲ ዝሓታ ዘሎ፣ ኣብ ኤርትራ ይትረፍ ዶ እዚ ሕጂ እዚ ሕማም እዚ መጺኡስ ዋላ ከይመጽእ ከሎ እቲ ህዝቢ እቲ ናቱ ኢሚኒቲ ተዳኺሙ እዩ ጸኒሑ። እኹል ማእዛዊ መግቢ የብሉን፣ እኹል ዝተመጣጠነ መግቢ ኣይረክብን እዩ። ስለዚ ቅድሚ እዚ ሕማም እዚ እውን ንርእሱ ሲ ኣብ ድኻም ጸኒሑ እሞ፣ እዚ ሕማም እዚ ምምጽኡ ኣብ ድሕር ተኣታትዩ ኣብ ኤርትራ ኣስጋእነቱ ሲ ማዕረ ክንደይ ሓደገኛ ክኸውን ከም ዝኽእል፣ ብደረጃ ዓለም ዘይኮነስ ብደረጃ ሃገርና፣ በዚ ህልው ኩነታት ናይ ሃገርና ተገንዚብክሲ፣ እስከ ኣብዚ ምናልባት ስፍሕ ዝበለ መረዳእታ ክስክ ሃብና እዩ ዝብለኪ ዘሎ ማለት እዩ። እዚአን እየን እተን ክልተ ሕቶታት። Thank you። ወል፣ እንኳዕ ኣምጻእ በል ከነጽራ። ከምኡ ይኮንኩን ኢለ። ከምኡ ይኮንኩን ኢለ ብምርኣይ ጆክ እዮም ዝሰርሑ ነይሮም። ድራማ ተረዲኣትኒ። እንታይ ኢሎም ብምርኣይ እውን ይሓልፍ እዩ ኢለንሲ እተን ኣንስቲ እታ ናይታ ጆክ ፓርት ዝነበረት እተን ኣንስቲ ብምርኣይ ከም ዝለገበን ኮይነን ኣክት ገይረን። ብምርኣይ ከይኮነ ኢድካ እንድሕር ኣብ ዓይንኻ ሒዝካ ጀርም እንድሕር ፀኒሕዎ ዓይንኻ ይሓልፈካ። ካልኣይ ከዓኒ ዳይረክት ሰብ ምስ ሰዓለ እንድሕር ኣብ ገፅካ መፅዩ እውን ይሓልፈካ ማለት እዩ። ብዓይንኻ ዓይንኻ ምስ ጀርም እንድሕር ኮንታክት ኮይኑ ይሓልፈካ እዩ። ስለ ዝረኣኻ ብምርኣይ ግን ኣይሓልፍን እዩ። ከምኡ ኢሎምሲ ጆክ ይገብሩሉ ነይሮም ክብል ኢለ እየ ኣምፅእያ። እንድሕር ኣዳናጅረኩም ኮይነ ኣይተሓዙለይ። ከም ኖ ኖ ደሓን ንፅርቲ እያ። ድራማ ስለ ዘይፈተኽዋ እየ። ንፅርቲ እያ፣ ንፅርቲ እያ። ደሓን እታ ጆክ እያ። ኤዱ ሓፍተይ እስከ እንታይ እያ ትብል ዘላ ኤዱ? ኣብ ኣስመራ ጆክ ስራሕ ኣሎ። ነዚ ኮሮና ቫይረስ ክምህሩ ኢሎም ድዮም ዋላ ገለ ኢሎም ጆክ ሰርሑ ኣለዉ። ስለዚ ኣብቲ ዝሰርሕዎ ዘለዉ ጆካት ኣብ ክንዲ ትኽክለኛ ዝኾነ ሓበሬታ ዘመሓላልፉ ንህዝቢ ዘይሕግዝ እኳ ደኣ ኣጋጋይ ዝኾነ ሓበሬታ የመሓላልፉ ኣለዉ። ንኣብነት ሲ ዓይንኻ ብምርኣይ ከምኡ ዝሓመመ ወይ ገለ ዘለዎ ብምርኣይ ነቲ ሕማም ከም ዝሓልፍ ገይሮም ክገልፅዎ ይፍትኑ ኣለዉ። ስለዚ እዚ ጉጉይ ሓበሬታ እዩ እያ ትብል ዘላ። ብመሰረቱ ግን እቲ ቫይረስ ኣብ ኣፍካ፣ ኣብ ኣፍንጫኻ፣ ኣብ ዓይንኻ እንተ ደኣ ብዝኾነ ይኹን መልክዕ ሰሊኹ ኣትዩ በቲ ሕማም ኢንፌክትድ ናይ ምዃን ተኽእሎ ኣዝዩ ልዑል እዩ። ክትሓምም ትኽእል ኢኻ። ከምዚኣ ኢላ ሓንቲ ወይ እውን ኣረዲኣትና ንዓ ምናልባት ባዕላ ክትገልፃ ስለ ዝደለኹ እየ። ቀፅሊ ኤዱ ሓፍተይ ኣብቲ ስታይ። ካልእ እቲ ዝበላ ከዓኒ ህልው ኩነታት ሃገርና ምስቲ ዘሎ ትሕዝቶ ናይቲ ሕብረተሰብ ምስቲ ዘሎ ተመጣጣኒ ምግቢ ናይ ዘይምርካብ ተኽእሎ ምስቲ ደኺምዎ ዘሎ እዚ ሕማም ከመይ ኣፌክት ከመይ ከጥቅዓና እያ ነይራ ተኻልኦት ፍትሒ ሃይለ ሓወይ? ከመይ ከጥቅዓና እዩ? ምናልባት ካብቲ ናይ ማሕበረሰብ ዓለም ፍልይ ብዝበለሲ ኣብ ሃገርና ዝያዳ ምስቲ ካልእ ዓለም ዘይራኸብ ብዙሕ ነገራት ስለ ዘሎስ እስኪ ብደረጃ ሃገርና ጥራይ ገምጋምኪ ክትህብሉ ፈትኒ እዩ ዝብል ነይሩ። ሕጂ ብደረጃ ሃገርና እንድሕር ርኢናዮ እንታይ መሲልኩም? ሓደ ምስቲ ዓንቶ ወይ ኣጋጣሚ ዘይፀንሐ ከይከውን እምበረይ ገሊፅናዮ ነርና። እቲ ዘሎ ናይቲ ሶሻል ዲስታንሲንግ ዝብል ነገር ኣብቲ መንጎቶም እሱራትን ኣብ መንጎቶም ኣብ ሳዋ ዘለውን ብኸመይ ክኸውን እዩ ገና ኣይፈለጥናዮን ኣለና። ምናልባት መንግስቲ እውን ይሓስበሉ ይህሉ ክኸውን ክገብሮ ተፈልጠ ነገር ግን የለን። ሕጂ እቲ ናይቲ ምልባዕ ተኽእልኡ ኣዝዩ ሓደገኛ እዩ ክኸውን። እንድሕር ኣምላኽ ይስተረና ጥራሕ ኢኻ ትብል ብዛዕባ ዓድና ምልባዕ ተኽእሎ ኣዝዩ ሓያል ክኸውን ኢልካ ትፅበ። ምስቲ ዘሎ ኩሉ ማይ ዘይምህላው፣ ኢድካ ከም ድላይካ ክትሕፀብ ዘይምኽኣል፣ ኩሉ ነገራት ኣቢልካሲ ብጣዕሚ ሓደገኛ ክኸውን ይኽእል እዩ። ግን ኣምላኽ ይሰሮ ነቲ ህዝቢ ኢኻ ትብል። ዳሕራይ ከዓኒ እቲ ኢንፌክሽን ድሕሪ ምልብዑ ከዓኒ ሓደ ሰብ ሓሚሙ ንኽሓዊ ረዚስታንስ ክህልዎ ኣለዎ፣ ኢሚኒቲ ክህልዎ ኣለዎ። ሕጂ ሓሚምካ ናይ ምሕዋይ ተኽእሎ እውን ብርግፅ ህይወት ኣብ ኢድ ኣምላኽ እዩ፣ ግን ሓሚምካ ናይ ምሕዋይ ተኽእሎ ከዓኒ ኣዝዩ ክብድ ዝብል ኮይኑ ይስማዓኒ። እዚ ኩነታት መፂኡ ዘሎ እዚ ኩሉ ንብሎ ዘለና ሞት እኮ ኣብ ምዕቡል ዓለም ገና እኮ ኣብ ኣፍሪቃ ከይመፅሐ እኮ እዚ ኩሉ ልዕሊ 23,000 ሰባት ኣብ ውሽጢ 3 ወርሒ ሞቶም ንብል ዘለና። ሕጂ ኣዝዩ ከቢድ ክኸውን እዩ ክቡር ሓው፣ ኣዝዩ ከቢድ ክኸውን ግን ኣምላኽ ጥራሕ ነቲ ህዝቢ ይከላኸለሉ ወይ ከዓ ነዚ ጀርም በቃ ብገለ ወይዘር ተቐይሩስ እዚ ጀርም ዝጠፍኣሉ ኩነታት ክፍጠር ኢኻ ትምነየሉ ንህዝቢ ኤርትራ። ንኩሉ ዓለም ከዓ ንህዝቢ ኤርትራ ጥራሕ ዘይኮነስ ንኩሉ ዓለም እዚ ወይዘር ተቐይሩ ንዕኡ ዘጥፍእ ዓይነት መፂኡ ክጠፍኣልና ኢኻ ትምነ እምበር ብጣዕሚ ኣስጋኢ እዩ። ኦኬ፣ ሕራይ ኤዱ ሓፍተይ፣ ቴንክ ዩ። እሞ ናይ መጨረሽታ ሕቶና ንወስድ ኣለና። እስከ መን ኣለና? ታንክ ዩ። ኣድና ከማን ተወሳኺ ታሕሪር ወዘተ ወዘተ ኣለኻ ዶ? ወዘተ ንወዘተ ሬድ ኦፍ ግበሩለይ ኣድና ንወዘተ ታሕሪር 5። ኦኬ፣ ታንክ ዩ። ጎን ታሕሪር። ኦኬ፣ ስማዕ ዘለኹ። ሰላም ሓንደምሲኹም ሓንደምሲኹም። መርሓባ። ሰላም ሰላም፣ ንሰምዓካ ኣለና። ሰላም ሰላም ኩልኹም፣ ክብርቲ ሓፍትና ከምኡ እውን ጎተና። ኣነ ናተይ ሕቶሲ ምስጋና ድሕሪ ምቕራብ፣ እዚ ሕጂ ሲ እቲ እዚ ቫይሩስ መፂኡ እንድዩ ዘሎ። ሕጂ ንሕና ከም ሰብሲ ናህና ናይ መከላኸሊ ነዚ ቫይሩስ ናይ ምፍጣር ድማ ንክእለት ኣለና ኖ። ሕጂ ሲ እቲ ሕቶ ናተይ እንድሕሪ ናብ ገዛ ጥራሕ ተዓሺግካ እሞ ተሓቢእካ ጸኒሕካ ሲ እዚ ቫይሩስ ድማኒ ኣብ ነዊሕ ሲ ዳርጋ ንኩሉ ክወጥቆ እዩ ዝበሃል ዘሎ። ሕጂ እንድሕሪ እዚ ሲ በብቁሩብ ዱስ እናወፃእካ ወሲድካ ሲ መከላኸሊ ናይ ምፍጣር ክእለት ናህና ሲ ክሳዕ ክንደይ እዩ እያ ዘላ እታ ሕቶ ናተይ። ከምዚ ወይለይ 00 ወላ ስማዕ ኣለኹ። ቁሩብ ኣብርሃያ ሓሪር፣ ቁሩብ ኣብርሃያ እታ ሕቶ። እዋ፣ ሕጂ እስኪ። እንታይ መስለካ ጎተና፣ ከምዚ ብፅርየት ድሓዝካዮ ቆልዓ ሲ ክስታይ ክገብሮ ከሎ፣ ከምዚ ክሓምም ከሎ፣ ምስቲ ኣብ ጨበቃን ክስታይን ዝዓበየን ሲ ዝተፈላለዩ እሞ፣ እቲ ንሕና ንፈጥሮ ባዕልና ናይ ነብስና ናይ መከላኸሊ ክስታይ ኣለና ኖ፣ ከምዚ ኣንቲቫይሩስ ዝኾነ መከላኸሊ፣ እዚ እሙን ፎሽቫር እዩ ዝበሃል። ንዕኡ ሲ ንምፍጣር ሲ ቁሩብ ቁሩብ በብቁሩብ እናወፃእካ ነዚስ መከላኸሊ ክትፈጥረሉ ባዕልኻ ሲ እንተወፃእካ ሓይሽ እየ ዝብል፣ ካብ ተዓሺግካ ለይትን መዓልትን ካብዚ ሕማም ትሕባእ ማለት እዩ። ተረዲእካኒ ክትከውን ተስፋ ገብር። ያ፣ ተረዲእካ፣ ተረዲእካ። ከቕርበላ እየ ምክንያቱ ንየዱ። እቲ ቀንዲ ዝብልዎ ዘለዉ ሲ ነቲ ሕክምና ብዙሕ ሰብ ብሓንሳእ ንኸይሓምም እዩ እቲ ኣብ ገዛ ተዓሸጉ ዝብሉ ዘለዉ እምበር፣ ኣብ ገዛ ተዓሺግካስ ኣይትሓምምን ማለት ኣይኮነን፣ ማለቶም ኣይኮነን እዩ ኮይኑ ተረዲእና። Thank you. ሕራይ፣ thank you ታሕሪር። ወል፣ ኤዱ ሓፍተይ፣ ታሕሪር መጀመርታ ኣመስጊኑኪ፣ ካብኡ ቀፂሉ ናብ ሕቶኡ ሓሊፉ ማለት እዩ። እዚ ሕማም እዚ ሲ ዳርጋ ንብዙሕ ከም ዘጥቅዕ፣ ከቢድ ሕማም ክኸውን ከም ዝኽእል፣ ናብ ኩላና ክበፅሕ ከም ዝኽእል እዩ ፕሬዲክት ዝግበር ዘሎ ብዝተፈላለዩ ወገናት። ከምኡ ዓይነት ግምታት እዩ ዘሎ። እዚ እንድሕር ኮይኑ ከዓ፣ እዚ ንሕና ኣብ ገዛ ተዓፂኻ ተወሺብካ ምፅናሕ ሲ ንኸይንተሓዝ ዋላ ሓንቲ ውሕስነት ኣይህበናን እዩ። ክንተሓዝ እንድሕር ኮይንና ይቕረብ ይርሓቕ፣ ምናልባት እዚ ሕጂ ዝገብርዎ ዘለዉ ብሓንሳእ ኩላና ከይንሓምም እሞ ሕክምና ከይፃበብ ገለገለ ኢሎም ምኾኑ። ግን ኣብ ዝተፈላለየ ኣብ ዝተናውሐ እንድሕር ክንተሓዝ ምዃና ደይተርፈና ኮይኑ ሲ፣ ስለምንታይ ናብ ኣብ ገዛ ንዕሸግ? ኣብ ገዛ እንድሕር ተዓሺግካ ሲ ካልእ ተተረፈ ነቲ ቫይረስ በብቁሩብ ክትለምዶ እሞ ረዚስት ክገብሮ ዝኽእል ኢሚኒቲ ሲስተም ክተጥሪ እውን ኣይሕግዘካን እዩ እሞ፣ ኣብ ክንዲ ገዛ ጥራይ ምዕሻግ ሲ ውፅእ እንዳልና ዋላ በብቁሩብ ክንለማመዶ ገለ ገለ ዶ ይመሓሸን? ዳሕራይ ዋላ እንትመፅኡ ተጥቅዓና ሲ ኦረዲ እቲ ሰውነትና ንዕኡ ረዚስት ክገብር ዝኽእል ኢሚኒቲ ሲስተም ኣማዕቢሉ ስለ ዝፀንሕ ዝያዳ ኣይምተጎዳእናን እሞ፣ እዚ ገዛ ምዕፃውን ቁሩብ ወፂኻ ተናፊስካ ምምፃእን ሲ ብኸመይ ክተብልዮ ትኽእል፣ ከመይ ክተዛምድዮ ወይ ብኸመይ ክትፈላልዮ ትኽእል እዩ ዝብለክ ዘሎ ብሓፂሩ። ኦኬ፣ ፅቡቕ ሕቶ እዩ። ሕጂ መጀመርያ ነገር እዚ ሕማም እዚ ሰውነትና ክለምዶ ይከኣለን። ክለምዶ ስለ ዘይከኣለ ኢና ንሓምም ዘለና ማለት እዩ። ሓንሳእ ምስ ኣተወ እዩ እዚ ኩሉ ዕንወት ዘምፅእ ዘሎ ማለት እዩ። ሕጂ ስለ ዘይተኻእለ እዩ እቲ ቀንዲ ሽግር ዘሎ ማለት እዩ። በርቀት ኢሉ ሰብ ክለምዶ ተዝኽእል እሞ ፅቡቕ ነይሩ፣ ግን ከምኡ ኣይኮነን ዝኸውን ዘሎ። እዚ ቫይረስ እዚ ብዙሕ መፅናዕቲ ዘድልዮ ቫይረስ እዩ። ከምቲ ዝበሃል ከዓኒ ንቡር ናይ ሰብ ቫይረስ እውን ኣይኮነን። ካብ መንካዕ ናብ ሰብ ዝሓለፈ፣ ዳሕራይ ሓንሳእ ናብ ሰብ ምስ ሓለፈ ካብ ሰብ ናብ ሰብ ዝመሓላለፍ ዘሎ ቫይረስ እዩ። ሕጂ እቲ ምስቲ ሓድሽ ምዃኑ ዝተለዓለ ሰውነትና ክለምዶ ኣይከኣለን። ነዚ እዩ ነቲ ናህና ናይ ስርዓተ ምትንፋስ ክስታይ እንዳገበረ እንዳጥቅዐ ብዙሕ ሰብ ዝቐዝፍ ዘሎ። ካልእ ከዓኒ እቲ ምዕፃው ዝበሎ ከዓኒ እንታይ እዩ? እቲ ከምዚ ምዕፃውካ ሲ ከብድ እምበር ብዙሕ ይከላኸለልካ እዩ። እንተዘይወፂኻ ኣይትረኽቦን ኢኻ ነቲ ቫይረስ እቲ። ሕጂ ከዓ እቲ ናይ ግዜ ጉዳይ እምበር ምናልባት ይመራመሩ ኣለዉ፣ መድሃኒት ይረኽቡ ይኮኑ። ወይ እውን ኣብ ገዛኻ፣ ምሽ ንሕማቕ እዋን ሲ ገዛኻ ኮንካ ከተሕልፎ ተመራፂ እዩ፣ ካብ ነብስኻ ኤክስፖዝ ክትገብር ማለት እዩ። ሕጂ ስክፍታታት ኣሎ ብርግፅ። ንክንደይ ግዜ ኢና ክንዕፆ ዝብል ስክፍታ ኣሎ። ንዓና ጥራሕ ከይኮነስ ዋላ ነቶም መራሕቲ እውን የሰክፎም ኣሎ። ስጋዕ ክንደዮም ኢኮኖሚ ጥዋዕዋዕ ዝብል ንሪኦ ኣለና። እዚ ስክፍታ እዚ ናይ ኩሉ ስክፍታ እዩ። ስጋዕ ክንደይ ኢና ክንዕፆ ኢልካሲ እቲ ዓብዪ ስክፍታ ኮይኑ ኣሎ። ግን ስጋዕ ዝኾነ ዝኸውን ድበሉኻ ምግባር ዝመስልዎ የለን። ንሕና ብምዕፃውና መጀመርያ ነገር ነፍስና ንዕቅብ፣ ካልኣይ ነገር ከዓ እንድሕር ኢንፌክሽን ኣሊና ኮይኑ እውን ናብ ካልኦት ንኸይነመሓላልፎ ነቲ ምምሕልላፍ ብሬክ ንምግባርን ካልኣይ ከዓኒ ነቲ ትካል ጥዕና እውን ነቲ ዘሎ ፃዕቂ ስራሕ እሞ ከዓ ምስ ዘይእኹል ኢኩፕመንት ንዓኣቶም እውን ዕድል ንምሃብ ተባሂሉ እዩ ምዕፃው ተገይሩ ዘሎ። እዚ ወፂኻ ሓሚምካ ሆስፒታል ኬድካ እውን እንድሕር እቲ ክግበረልካ ዝኽእል ክንክን እንድሕር ብግቡእ ዘይትረኽቦ ኮንካ ንሂወትካ ኣብ ሓደጋ ንምእታው እዩ ካብ ዝብል እዮም ከምኡ ዝገብሩ ዘለዉ። ተስፋ ገብር መሊሰ እያ ክኸውን። ቴንክ ዩ ኤዱ። እሞ ደሓን ናይ ዓዳላይ ደልዳላይ ክንገብር። ሓይል መንእሰይ ሓወይ፣ ንሰብ ኢኻ ክትህብ ፀኒሕካ። ኣይ ቲንክ ሕቶ ከይሃለወካ ኣይተርፍን እዩ። ሓንቲ ንዓኻ ክንበካ ኢና ክትሓትት። ኣነ ስማዕ ከለኹ ደሓን ጓል ኣንስተይቲ ኣብ ሪጋ መፅያ ኣሎ፣ ንዓ ዕድል ክንባ፣ ንዓ ዕድል ክንባ እሞ እንታይ ክንገብር የቐኒልና። ሕራይ፣ ሕራይ። ሜሪ ኣለኺ ዶ? 246። ኣለኹ፣ መፅየ ዶ? ኦኬ፣ ያ፣ ኣለኹ ዶ? ኦኬ። ንሰምዓክ ኣለና። ያ፣ ንሰምዓክ ኣለና ሜሪ። ያ፣ ኢለያ እንዳ ዓንተ ወይ፣ ቴንክ ዩ። እዚ ኩሉ ግዜ ክተጥፋእኺ። ግን ንስኻትክን ሕጂ ኣብቲ ናይ ስራሕ ክሳይሲ እንታይ መከላኸሊ ኣለክን? ከመይ ጌርክን ከ ትሰርሖ ኣለኽን? እቲኣ ቀዳመይቲ ሕቶይ። ካልኣይቲ ከዓሲ ሓደ ሰብ ከም ዝሓመመሲ ከመይ ጌርና ንፈልጦ? ወይ ከመይ ጌርና ካብቲ ሰብ ንከላኸል? ካልኣይቲ ሕቶይ። Thank you, thank you very much. ኦኬ፣ ሕራይ። ሜሪያ ሕጂ ትሓትት ፀኒሓ፣ ኤዱ እንታይ ትብል ኣላ? መጀመርታ ንዓኺ ኣመስጊናትኪ እቲ ቀራርባኺ፣ ፅቡቅ ኣብዚ መፂኺ ምምሃርኪ። ካብኡ ቀፂላ እታ ሕቶኣ እንታይ እያ ፀኒሓ? እስኻትክን ሲ ኣብ ስራሕ ትውዕላ ኣለኽን፣ ምስ ከምኡ ዓይነት ሕማም ዘለዎም፣ ከምኡ ዓይነት ፀገም ዘለዎም ብቐጥታ ርክብ እቲ ኣብቲ ናይ ፍሮንት ላይን ደለኽን ሰባት ክትህልዋ ትኽእላ ኢኽን እሞ፣ እንታይ ዓይነት መከላኸሊ መሳርሒ ኢኽን፣ መከላኸሊ ኢኽን ትጥቀማ ዘለኽን? ንስኻትክን እውን ግዳያት ናይቲ ሕማም ከይትኾናስ ብኸመይ ነብስኽን ትከላኸላ ኣለኽን እያ ትብለኪ ዘላ። እታ ቀዳመይቲ ሕቶ እሳ እያ። እታ ካልኣይቲ ሕቶ እንታይ እያ ዝነበረት ሜሪ? እስከ ድገምለይ። ሓደ ሰብ ከም ዝሓመመስ ከመይ ጌርና ንፈልጦ? ኣንለስ ዶኩሜንትድ ገለ ተደይ ሃልይዎ። እወ፣ ሓደ ሰብ ከም ዝሓመመ፣ ምናልባት ዋላ ኣብ ሕክምና ቀኒዩ ክኸውን ይኽእል ወይ ገለ ውፅእ ኢሉ ክኸውን ይኽእል፣ ከመይ ጌርና ኢና ንፈልጦ እሞ ንዓና እውን ከይለግበናስ ካብኡ ነብስና ክንከላኸል እንተ ደኣ ኮይኑስ ከመይ ጌርና ኢና ንሓደ ሰብ ከም ዝሓመመ ንፈልጦ ትብል ከዓ ካልኣይቲ ሕቶ እያ ማለት እዩ። ኦኬ፣ ቴንክ ዩ ሜሪ ሓፍተይ። እታ መጀመርያ ሕቶኺ ኣብዚ ኣነ ዘለኹዎ ስቴት ኣብ ሚነሶታ እየ ዘለኹ። ብዙሕ ኣይገነንን ኣሎ እቲ ኢንፌክሽን ማለት እዩ። ስጋዕ ሕጂ እዚ ከባቢ 400 ገለን ጥራሕ እዮም ኢንፌክትድ ኮይኖም ዘለዉ በዚ ሕማም እዚ። ስለዚ ስጋዕ ሕጂ ኣይተሸገርናን። እኹል ዝኾነ መከላኸሊ እውን ኣለና ከም ክስታይ። ዋላ ኣነ ኣብቲ ናይቲ ኮሮና ቫይረስ ሃትላይን ኣያሃሉ እተን ኣብኡ ዘለዋ ነርስስ ይኹና ዋላ ዳክተርስ እኹል ነገር ኣለዎም ኣብ ሚነሶታ ሶፋር። ብዝሒ ስለ ዘይብልና፣ ብዝሒ ሕሙማት ስለ ዘይብልና ሶፋር ደሓን ኣሎ ክበሃል ይከኣል። ግን ኣብተን ብዝሒ ሕሙማት ዘለዎን ካብ ዓቕመን ንላዕሊ ዝኾነ ስቴታት ግን ኣዝዩ ኣሸጋሪ ኩነታት ኣሎ። ነዚአን ከዓኒ ዝሓሙ ዘለዉ ማለት እዩ። እቲ ኢንፌክሽን ዝሕዞም ዘሎ ሓኻይም ከዓኒ ኣለዉ፣ ስጋዕ ዝሞቱ እውን ኣለዉ። በዚ ነገር እዚ ህይወቶም ዝሓለፈ እውን ኣለዉ። ደጋጊምካ ምጥቃም ንኣብነት፣ ሕጂ ሓንቲ ነገር ትወሃበካ፣ ሓንቲ ማስክ፣ ሓንቲ ጋውን ትወሃበካ እሞ ስለ ዘየለ ክትቅይራ ስለ ዘይትኽእሊ ደጋጊምኪ ትጥቀምላ ትጥቀምላ፣ ሽዑ ባዕልኺ ኢንፌክትድ ትኾኒ ማለት እዩ። ሕጂ ከምኡታት ሽግር ኣሎ ኣብ ካልእ። ካልእ ሰብ ከመይ ጌርና ኢንፌክትድ ምዃኑ ንፈልጦን ኣይንፈልጦን ዝበልክያ ሜሪ ሓፍተይ፣ እሱ እኳ እዩ ሸጊሩና ዘሎ። እቲ ሰብ ሓንሳእ እቲ ቫይረስ ምስ ሓዞ ካብ 1 ስጋዕ 14 መዓልቲ ምልክታት ዘይከርኢ ይኽእል። ምልክታት ኣየርእን፣ ግን ገና እቲ ሕማም ግን ከመሓላልፎ ይኽእል። ሕጂ ሓደ ሰብ እንድሕር ኣዝዩ ከቢድዎ፣ ረስኒ እንድሕር ገይሩሉ፣ እንድሕር ዝስዕል ኣሎ ኮይኑ፣ እንድሕር ትንፋስ ሓፅርዎ ኣሎ ኮይኑ፣ ርዱእ እዚ ሰብ እዚ ሓሚሙ ኣሎ ኢልካ ክትርሕቕ ትኽእል ኢኻ። ግን እቲ ሽግር ኮይኑ ዘሎ ካብ 1 ስጋዕ 14 መዓልቲ ሓደ ሰብ ብዘይ ዝኾነ ምልክት ከመሓላልፎ ይኽእል እዩ ነቲ ሕማም። ሕጂ ነዚ እዩ እቲ ሰብ ሶሻል ዲስታንሲንግ ዝበሃል ዘሎ። ፍለጥዮ ኣይትፍለጥዮ እቲ ሰብ እንታይ ክትገብሪ ኣለኪ? እንተ ክኢልኪ ካብ 1 ስጋዕ 2 ሜትሮ ርሒቕኪ ጠጠው ክትብል ኣለኪ እንድሕር ክትዛረብዮ ኮንኪ ነቲ ሰብ፣ ንዝኾነ ሰብ ማለት እዩ። ካልኣይ ከዓኒ፣ እቲ ክግበር ኢድካ ምሕጻብ ከዓኒ ኣይትፈልጥን ኢኻ። You never know እንታይ ሒዝካ። እዚ ሕጂ ብፍላይ ድሕሪ ኣብዚ ክስታይ ኮንኪ ትነብሪ ሲ፣ ኣብዚ ምዕቡል ዓለም ድሕሪ ኮንኪ ትነብሪ፣ ሾፒንግ ከይድኪ፣ ካርት ትሕዚ፣ ኢሊቬተር ትሕዚ፣ ናይ ባስ ካርት ትሕዚ፣ ብዙሕ ነገር እዩ ዝሕዝ ኢድና እንደገና እንዳመጻና ማለት እዩ። ሕጂ ብዝተኻእለ መጠን ከዓ እንታይ ሒዙ ዝሓዞ ሰብ ከም ዘሎ ስለ ዘይትፈልጥ፣ ኢድካ ደጋጊምኩም ተሓጸቡ ዝበሃል ዘሎ ነዝን ክንድዝን። ዝሓመመ ሰብ ቀልጢፉ ምልክት ዘርኢ እንተዝኸውን እኮ እቲ ሕማም እውን ስጋዕ ከምዚ ኣይምተላብዐን፣ ስጋዕ ከምዚ ኣይምገደደን። ግን ከይተፈለጡ ብዙሓት ሰባት የመሓላልፍዎ ኣለዉ ነዚ ሕማም። እዚ እቲ ቀንዲ ብድሆን ሽግርን ኮይኑ ዘሎ እዚ እዩ ነይሩ። ሓፍተይ ተስፋ ይገብር መሊሰልኪ ክኸውን። ቴንክ ዩ ሜሪ፣ ኤዱ ሓፍተይ። ያ፣ ብጽቡቕ መሊስኪ ኣለኺ። ዳርጋ ንሎም መዓልቲ ዝነበረና ሕቶ ካብ ተኸታተልቲ በዚ ከብቅዕ እዩ። ሓንቲ ናይ መጨረሽታ ሕቶ ክሓተኪ እየ፣ ነዊሕ ሒዝናኪ ስለ ዘለና። ቅድሚኣ ግን ሓንቲ ገለ ቁሩብ ነይረን ዘይበልክወን ዘዳለኽወን። ኦኬ። ዶ ክብል ሃይለ ሓወይ፣ ተፍቅደለይ ዶ ኣለና ግዜ? ናይ ግድን፣ ናይ ግድን። ያ፣ ናትኪ መዓልቲ እንድዩ። ብዙሕ ክበሃላ ዘይሰማዕክወን። ብዙሓት ሰብ ሞያ ጥዕና ወፂኦም ይዛረቡ ኣለዉ እንድዮም። ኦኬ፣ ሕራይ። ግን ኣጋጣሚ ከይሰማዕክዎም ሓሊፈናኒ ክኾና ይኽእላ እየን እተን ነጥብታት። ቀጽሊ። ኣገደስቲ ናትኪ። ኮይነን ስለ ዝተሰማዓኒ ሕራይ። ሰማዓ እየ። ብዙሓት ክብሉ ይዛረቡ እዮም፣ ተዛሪቦም እውን ክኾኑ ይኽእሉ እዮም፣ ምድጋም ኣይጎድእን እዩ። ግን ኣነ ስለ ዘይሰማዕኩ እየ። ሕጂ፣ እንታይ ክብል ደልየ፣ ሓደ ሰብ እቲ ምልክታት ምስ ኣርኣየ፣ እቲ ምልክታት ንብሎ እቲ ኖርማል ምልክታት ናይዚ ኮሮና ቫይረስ፣ ረስኒ፣ ሰዓል፣ ሕፅረት ትንፋስ ኢልናዮ ኣለና ምሽ? እዚ ምልክታት እዚ ምስ ኣርኣየ፣ ዳይረክት ናብቲ ክስታዩ፣ ናብቲ ባዕሉ ተሰኢሉ ናብ ክስታይ ከይድ፣ እዚ ተገሊጹ ኣሎ፣ ሰሚዐ ኣለኹ። ባዕሉ፣ ተሰኢሉ ናብቲ ናቱ ክሊኒክ ወይ ናብቲ ዳክተር ኣይከይድን እዩ፣ ክድውል እዩ ዘለዎ። ሕጂ ምስ ደወለ ኖርማሊ እንታይ እዮም ዝብልዎ? ኣብ ገዛኻ ጽናሕ እዮም ዝብልዎ። ሕጂ ኣብ ገዝኡ ገይሮም ሞኒተር ይገብርዎ ነዚ ሰብ እዚ ማለት እዩ። ቴምፕሬቸሩ ክዕቅን ይነግርዎ፣ ኢዱ ክሕጸብ፣ ምሽ ኣሎ፣ ኣፉ ሓቲሙ ክስዕል፣ ማስክ ክገብር፣ እዚታት ኩሉ ኢንስትራክሽንስ ሂቦም ይሰድዎ እሞ ኣብ ገዛ እዩ ዝጸንሕ እቲ ሰብ እዚ። ሕጂ፣ እንታይ ግን ኣሎ፣ እዚ ሰብ እዚ ኣብ ገዛ እንከሎ ምስኣቶም እንዳተዘራረበ ጥዕንኡ ክከታተል ኣብ ገዝኡስ ኳራንቲን ይኸውን ማለት እዩ። ብዝተኻእለ መጠን እንታይ እዩ ዝበሃል፣ ሓንቲ ሰፐሬት ሩም ናትካ ግበር ይበሃል እንድሕር እኹል ኣልዎም ኮይኑ ገዛ፣ ፕላስ፣ ናይ በይንኻ ሽንቲ ቤት ግበር ይበሃል እውን እንድሕር እኹል ኮይኑ ማለት እዩ። እንድሕር ዘይኮይኑ ከዓኒ ደድሕሪ ዝተጠቐመሉ ንሱ ብዲስኢንፌክታንት ጌርካ ዲስኢንፌክት እንዳገበርካ፣ ጽናሕ ኣብ ገዛኻ እዩ ዝበሃል ዘሎ እቲ ግዜ እዚ። ብዙሕ ሰብ እዩ ከምኡ ዝበሃል ዘሎ። ዘዝደወለ ሰብ ከምኡ ይበሃል ኣሎ። ሕጂ እንታይ ይኸውን ኣሎ? ገለ ገለ ምናልባት እዛ ንሕብረተሰብ፣ ዘይፈልጦ ከይከውን፣ ክጸንሓሉ ኣብ ገዛኻ ሊሚት ኣሎ። ሕጂ ንኣብነት እንድሕር ሕፅረት ትንፋስ ገይሩልካ፣ እንድሕር ትንፋስ ሓፅረካ ኣሎ ኮይኑ፣ ሓኪም ኣብ ገዛ ጽናሕ ኢሉኒ ኢልካ፣ ክትጽበ የብልካ። ብፍላይ እንድሕር ኮሮና ቫይረስ ፓዚቲቭ እንትኮንካ ማለት እዩ። እንታይ እዩ? እቲ ስርዓተ ምስትንፋስካ ክዕጾ ይጅምር ኣሎ ማለት እዩ፣ ትንፋስ ክሓፅረካ እንከሎ። ሕጂ ኣብ ከምዚ ኩነታት ምናልባሽ እቲ ከምኡ ዘጋጥመካ ዘሎ እቲ ናይ ዳክተር ኦፊስካ ኣብ ደይ ትረኽበሉ ቴሌፎን ክኸውን ይኽእል፣ ወይ ሸለል ኢልካ ትሓልፎ፣ ምሽ ስልችወካ እዩ፣ ደደዊልካ ትነግሮም፣ ጽናሕ ጽናሕ ስለ ዝብሉኻ ክስልችወካ ይኽእል እንዲ። ሕጂ ከምዚ እንድሕር ሕፅረት ምስትንፋስ እንድሕር ገይርልና፣ ወይ ኣብዚ፣ ኣፍ ልብና፣ ወይ ኣብዚ ናይ ጎንና ከባቢ፣ ኣብዚ ናይ ሳምቡእና ከባቢ እንድሕር ብርቱዕ ቃንዛ ይስምዓና ኣሎ ኮይኑ፣ ወይ ከዓ እንድሕር ኮንፊውዝ ንኸውን፣ ልብና እንድሕር ዝጠፍኣና፣ ሃለዋትና እንድሕር ዝጠፍኣና ኣሎ ኮይኑ፣ ወይ ከዓኒ እዚ ናህና ከንፈር ወይ ከዓ እዚ ኣጻብዕትና ናብ ብሉሽ ነገር፣ ብሉሽ ማለት ከምዚ፣ ዳርክ ብሉ ዓይነት እንድሕር ተቐይሩ፣ እዚ ምልክታት ናይቲ ስርዓተ ምስትንፋስካ ይዕጾ ኣሎ። ኦክሲጅን ኣዝዩ ይሓጽረካ ኣሎ ማለት እዩ ኣብቲ ሰውነትካ። እቲ ኢንፌክሽን ናብ ኣድቫንስ ደረጃ ይኸይድ ኣሎ ማለት እዩ። ሕጂ ኣብ ከምዚ ኩነታት ገዛና ዘይኮና ኮፍ ክንብል ዘለና፣ ኣብ ኣሜሪካ ተኮይኑ 911 ኢና ንድውል። 911 ደዊልካ ሕክምና ክትከይድ ትኽእል ኢኻ። ኣብ ገዛ ኮፍ በል ጥራሕ ስለ ዝተባሃልካ፣ ወል፣ ስጋዕ ትመውት ኮፍ ክትብል የብልካ። ወይ ኣብ ካልእ ዓለም ተኮይኑ ከዓኒ እቲ ኢመርጀንሲ ሪስፖንስ ናትኩም እንታይ እዩ ዝበሃል ኣይፈልጦን እየ በብዓዱ። ንኢመርጀንሲ ደዊልካ ሕክምና ክትከይድ ከም እትኽእል እየ ከዘኻኽር ደልየ። ብዙሕ ክትበሃል ስለ ዘይሰማዕኩዋ እዛ ነገር እዚኣ፣ ናትና ሕብረተሰብ ከዓ ምሽ ሓንሳእ ምስ ተነገረ ተነጊሩ ኮፍ ዝብል ዓይነት ስለ ዝኾነ በቃ ገዛኻ ፅናሕ እዮም ኢሎም እንዳበለስ ኣብ ገዛ ኮይኑ ከይመውት እዘን ምልክታት እዚአን እዘን ዝጠቐስኩወን ሕፅረት ምስትንፋስ፣ ቃንዛ ኣብ ኣፍ ልብኻን ጎንኻን፣ ኮንፊውዥን ወይ ከዓ ልብኻ ምጥፋእ፣ ወይ ከዓ እዚ ሕብሪ ናይ ከንፈርካን ናይ እዚ ጫፍ ኣፃብዕትኻን እንድሕር ናብ ብሉብላት ነገር ምሽ ኣሎ፣ ናብ ብሉሽ ዝበሃል ብክስተ፣ I don't know፣ ብትግርኛ እንድሕር ሽም ስኢነሉ፣ እንድሕር ይቕየር ኣሎ ኮይኑ ህፁፅ ናይ ሕክምና ረድኤት ክትርኢ ኣለካ ክብል ደልየ እየ። ሃይለ ሓወይ፣ እዚኣ እየ ከመሓላልፋ ደልየ። ሕጂ ወዲአ። ያ። Thank you። ጠቃሚ እዩ፣ ብጣዕሚ ጠቃሚ ሓበሬታ እዩ እምበር ኣገዳሲ እዩ። እንኳዕ ኣይሓለፈትና። ፅቡቅ ክንፈልጦ ዘለና እዩ፣ ኣድላይ እዩ። ነዚ ከዓ ኢና ኣብዚ ተኣኪብና ንሰምዕ ዘለና እሞ ብጣዕሚ ኣገዳሲ ሓበሬታ ነይሩ። እንኳዕ ዘከርክያ ኤዱ። ብዙሕ ሒዝናክ ስለ ዘለና ናይ መጨረሻ መደምደሚ ሕቶ ከቕርበልኪ። ከምታ ቀዲመ ዝገለጽክዎ እዚ ፕሮግራም ናይ ሎም መዓልቲ ብቐጥታ፣ ካብዚ ሕድሪ ጀጋኑና ጀሚሩ ናብ ፌስቡክ ላይቭ ሓልፍ ኣሎ፣ ናብ ዩቲዩብ፣ ከምኡ እውን ስኒትና.com ምሳና ኮይኑ ነዚ ፕሮግራም ይብሎ ኣሎ፣ ይቐድሖ ኣሎ። ብኡ ቢሉ ከዓ ናብ ኣሰና ቲቪ ክሓልፍ እዩ። ስለዚ፣ ኤርትራ ጥራይ ዘይኮነ ጠቕላላ እቲ ኣብ ምብራቕ ኣፍሪቃ ዘሎ ኤርትራዊ ብምሉኡ ክከታተሎ እዩ እዚ ፕሮግራም፣ ዋላ እውን ኣብ ማእከላይ ምብራቕ እውን ዘሎ ማለት እዩ። ስለዚ፣ ብሓፈሻ፣ ኣብ ውሽጣን፣ ከምኡ ከዓ ነቲ ህዝቢ የመሓድር ኣለኹ ዝብል ስርዓትን፣ ብዛዕባ እዚ ሎም መዓልቲ ተዓዲምኪ መፂኺሉ ዘለኺ ኣርእስቲ ብዛዕባ ሕማም ኮሮናን፣ ሳዕቤናቱን፣ እሱ ከኸትሎ ዝኽእል ሃገራዊ ዕንወትን ምናልባት ንህዝብናን ነቲ ስርዓት ንመንግስትን ክተመሓላልፍዮ ትደሊ ሃገራዊ መልእኽቲ እንተለኪ፣ መድረኽ ናባኺ ከብሎ እየ ኤዱ ሓፍተይ፣ ብኡ ጌርና ፕሮግራምና ክንዓፁ ምእንቲ። Thank you። Thank you፣ ሃይለ ሓወይ። ኣነ ከም በዓልቲ ሞያ ጥዕና፣ ከሕልፎ ዝደሊ መልእኽቲ ንሰብ ሞያ ጥዕና ኤርትራ እዩ። ብዓብዩ እዚ ጉዳይ እዚ ኣካል ናይቲ መንግስቲ እዮም። እዚ ጉዳይ እዚ ከዓኒ ብቐጥታ ንዓኣቶም ዝምልከት፣ ብርግፅ ናቲ መንግስቲ እውን ይምልከቶ እዩ። ኣብ ትሕቲ ፅላል እቲ መንግስቲ ግን፣ ዘካይድዎ ንሳቶም ስለ ዝኾኑ፣ ንዓኣቶም መልእኽቲ ከተሓላልፍ፣ ደስ ምበለኒ ነይሩ። ሃይለ ሓወይ እንድሕር ኣፍቂድካለይ። መድረኽ ናትኪ እዩ። ኩሉ ዝደለኽዮ ዓይነት ጠቃሚ ትብልዮ ኩሉ መልእኽቲ ኣሕልፍዮ። ኣነ ክመሓላልፎ ደልየ ዘለኹ መልእኽቲ ንኩሎም ኣባላት ሚኒስትሪ ጥዕና ብፍላይ ከዓኒ ንነርስስን ንዳክተርስን ከም መልእኽቲ ከመሓላልፍ ደልየ ዘለኹ ብዛዕባ እዚ ናይ ለበዳ ኮሮና ቫይረስ ንዓለምና ብጣዕሚ ኣጨኒቑ ዘሎ ለበዳ እዩ። ሕጂ እቲ መጠን ከውርዶ ዝኽእል ዕንወት፣ ኣብ ቁጠባ ሃገር፣ ኣብ ሞት ዜጋታት ግን ኣብቲ ሰብ ሞያ ጥዕና ኣብ ትሕቲ ፅላል መንግስቲ ኮይኖም፣ ዘውፅእዎ ናይ ምክልኻል መደባት እዩ ዝውሰን። እዚ ክብል እንከለኹ እንታይ ማለት እየ? ፅቡቕ ናይ ምክልኻል መደባት እንድሕር ሰሪዕና ፀኒሕና፣ ዋላ እኳ ነቲ ክወርድ ዝኽእል ዕንወት ኮነ ሞት 100 ካብ 100 ከነወግዶ ኣይንኽኣል፣ እንታይ ክንገብር ግን ንኽእል ኢና? መጠኑ ግን ከነጉድሎ ንኽእል ኢና ማለት እዩ። ሕጂ፣ እቲ ኣብ ኢድና እዩ ዘሎ። ሕጂ ዋላ እቲ ፅቡቅ ነገሩ እዚ ናይ ኮሮና ቫይረስ of course፣ ተላባዒ ሕማም እዩ፣ ግን መከላኸሊ እውን ዘለዎ ክትከላኸሎ ትኽእል። ስጋዕ ሕጂ ዘይተመፅሐ ነገራት ኣለዎ of course፣ ግን በቲ ተመፂሑ ዘሎ ግን፣ ክንከላኸሎ ንኽእል መደባት ክንሕንፀሉ ንኽእል ዓይነት ሕማም እዩ። ሕጂ ኣነ እንታይ ክብል ደልየ፣ WHO እንታይ እዩ ዝብለና ዘሎ? እቲ ዓለም ለኻዊ ውድብ ጥዕና ማለት እዩ። ሶሻል ዲስታንሲንግ ወይ ከዓ ሓደ ምፍልላይ ሰባት ሓደ ካብቲ መከላኸሊ መገዲ እዩ ተባሂሉስ ኣብ ሙሉእ ዓለም ይስራሓሉ ኣሎ። ከም መርኣያ እዚ ከዓኒ ስጋዕ ሕጂ፣ ኣብ ኤርትራ ተወሲዱ ዘሎ ስጉምቲ ማለት እዚ ኣባይቲ ትምህርቲ ምዕፃው፣ ፓብሊክ ትራንስፖርቴሽን ደው ምባል፣ ኣዝዩ ዝነኣድ ስጉምቲ እዩ። ሕጂ፣ እንታይ ከም ክሳይ ከም መቐፀልታ ናይዚ ግን፣ ኣብ ቤት ማእሰርቲ ኣብ ሳዋ ዘለዉ ዜጋታት እውን ኣለውና። ሕጂ ነዞም ዜጋታት እዚኦም እቲ ሶሻል ዲስታንሲንግ ተግባራዊ ዝገብር ስጉምቲ ክውሰድ ንመንግስቲ ሞያዊ ምኽሪ ክትልግሱ እየ ኣነ ክምሕፀነኩም ዝደሊ። ምክንያቱ እዚ ኣገዳሲ ነገር እዩ። እዞም ሰባት እዚኣቶም ኣብ ማእኸሎም ብቐሊል እቲ ለበዳ ክኣቱ ይኽእል እዩ። ሓንሳእ ኣብ ማእኸሎም እንድሕር ኣትዩ ከዓኒ ከተጥፍኦ ኣዝዩ ከቢድ ክኸውን። ምክንያቱ እዚ ለበዳ እዚ እዞም ሰባት እዚኣቶም እንድሕር ተለቢዶም ብቐሊሉ ከዓ ክልበዱ ይኽእሉ እዮም። ሆስፒታላት ብኦም ክዕለቕለቑ እዩ ማለት እዩ። ሆስፒታላት ብኦም እንድሕር ኣዕለቕሊቑ ከዓኒ ኣብ ሰብኣውን ቁጠባውን ቅልውላው ክወርድ ዝኽእል ንዓኹም ኣይጠፍኣኩም እዩ። ስለዚ ነዚ ነገር እዚ ብዝተኻእለኩም መጠን ክትሰርሕሉ ይላበወኩም። ኣምላኽ ከዓ ይሓግዘና ንኩሉ ነገር። ካልእ ንህዝቢ ኤርትራ ከዓኒ ክብሎ ዝደሊ ብዘለካ ብዝከኣለካ መጠን ካብዚ ሕማም እዚ ክትከላኸል ንፍተን። እቲ ብፍላይ ዘውፅእ ጉዳይ ተደይሃሊካ ካብ ገዛኻ ዘይምውፃእ እቲ ዝበለፀ ኣማራፂ እዩ ዘሎ ኣብዚ ሰዓት እዚ። ብርግፅ ጾም 40 እዩ፣ ናይ ጸሎት ግዜ እዩ፣ ናይ ምህለላ ግዜ እዩ። ኣብ ገዛኻ ኮንካ ግን እግዚኣብሔር ክትልምኖን ክትምህለልን ትኽእል ኢኻ። ኣበርቲዕኩም ጸልዩ ይብል። ምእንቲ ሃገርና ጥራሕ ዘይኮነስ ምእንቲ ዓለም ነዚ ቫይረስ እዚ ዘጥፍእ ነገር ክልእኽ እግዚኣብሔር ኩላህና ንጸሊ። ብዝዓበየ ከዓኒ ብንስሓ ኩላህና ቅድሚ ኣምላኽ ንቕረብ እሞ ሽግር ህዝብና ክቕንጠጥ፣ ሽግርናን መከራናን ኩሉ ክውዳእ ህዝቢ ኤርትራ ብምሉእ ንስሓ ኣብ ቅድሚ ኣምላኽ ንቕረብ ክብል ይደሊ። ሃይለ ሓወይ፣ ስለቲ ዝሃብካኒ ዕድል ብጣዕሚ የመስግነካ። ቴንክ ዩ ሃይለ ሓወይ። ቴንክ ዩ ኤዱ ሓፍተይ። ንሕና እምበር የቐንየልና። ብሽመይ ብሽም ኩሎም ኣድሚናት፣ ሱፐር ኣድሚናት፣ ምምሕዳር፣ ሓደ ኩሎም እዞም ኣብዚ ኮይኖም ዝከታተሉ ዘለዉ ኩሎም ዕዱማት ናይዚ ገዛ ይኹን ኣብ ፌስቡክ ከምኡውን ኣብ ዩቲዩብ፣ ክሳዕ ኣብ ውሽጢ ሃገርን ኣብ ከባቢ ሃገርናን ኮይኖም ነዚ ፕሮግራምኪ ዝከታተልዎ ብሽም ኩሎም ኮይነ ናይ ብሓቂ ነዚ ሎም መዓልቲ ዝሃብክና ግዜን ኣብቲ ግዜ ተወሲንኪ ዝሃብክና ዝዓበየ ኣስተምህሮን ናይ ብሓቂ ክብ ዝበለ ልባዊ ምስጋናይ ከቕርበልኪ ይደሊ ኤዱ ሓፍተይ። ነቶም ምናልባት ደንጊኹም ድመጻኹም፣ ናይ ሎም መዓልቲ ጋሻና ሓፍትና ነርስ ኤደን መንግስተኣብ ሃይለ ካብ ሚኒሶታ ብዛዕባ እዚ ናይ ኮሮና ቫይረስ ወይ ከዓ ኮቪድ 19 ሰፊሕ መግለጺ ክትበና ውዒላ ማለት እዩ። ነቶም ደንጊኹም ድመጻኹም ኦረዲ ኣብ ፌስቡክ ላይቭ ይመሓላለፍ ስለ ዘሎ ኣብ ዩቲዩብ እውን ብቐጥታ ኣብ ዩቲዩብን ኣብ ፌስቡክን ላይቭ ብምኻድ ነቲ ፕሮግራም ብምሉኡ ደጊምኩም ክትሰምዕዎ ትኽእሉ ኢኹም። ኣብ ውሽጢ ሓፂር ግዜ እውን ብመንገዲ ኣሰና ቲቪ ኣብ ኣሰና ዩቲዩብን ኣብ ኣሰና ቲቪ እውን ክመሓላለፍ እዩ። ደጊመ ኤዱ ሓፍተይ፣ እዚ መጀመርታ እምበር መወዳእታ ኣይኮነን። ኩሉ ግዜ ህዝብና ብዛዕባ እቲ ዝተፈላለዩ ሕማማትን ከመይ ገይሩ ከም ዝከላኸለሎምን ዘለዎ ኣፍልጦ ብፍላይ እቲ መንእሰይ ወለዶ ትሑት ክኸውን ስለ ዝኽእል ምህላው ናትክን ንዓኻትክን ጥራይ ዘይኮነ እቲ ሃብቲ ንዓና እውን እዩ፣ ንኤርትራውያን ንኩላህና እዩ። ስለዚ እቲ ፍልጠትኪ ንሕና እውን ክንማቐሎ ደጋጊምና እንተፀዊዕናኪ ኣይተሓዝልና ኢኺ። ተደላይት ክትኮኒ ኢኺ ኣብዚ ገዛና። እቲ ሒዝክዮ ዘለኺ ሃብቲ ኩላህና ክንማቐሎ ምእንቲ። ብዝተረፈ ነዚ ሎም መዓልቲ ዝገበርክልና ደጊመ የመስግን። ቅድሚ ምውዳእና ሓንሳእ እታ ማይክ ንዓኺ ክህበኪ እየ። ሃይለ ሓወይ፣ ኤኒታይም ጥራሕ ንሕና ንኽእሎ ይኹን እምበረይ፣ ኩሉ ሻዕ ኣብ ፀዋዕካኒ መፅአ ዝፈልጦ ዓቕመይ ክገብር ቃል ኣትወልካ። ኣነ ጥራሕ ዘይኮንኩ ከዓኒ ብዙሓት ንፈልጦም ምኩራት ሰብ ሞያ ጥዕና ኣለውና። ኣክሰስ ብሰኣኑ ከምዚ ምስ ህዝቢ ዘራኽቦም ብሪጅ ዝሰኣኑ ከዓ ኣለዉ። ከነምፅኦም እውን ንኽእል ኢና። ሃይለ ሓወይ፣ ጥራሕ ህዝብና ዝረብሕ ይኹን እምበር ኤኒታይም ኣለና ሃይለ። ፀገም ዝበሃል የብሉን። የቐንየለይ፣ ደጊመ ደጋጊመ የቐንየለይ ንኩልኹም ኣብዚ ዘምስኹም። Thank you, thank you, thank you። ቅድሚ ኤዱ ምፍናዋ እስኪ ኩልኻትኩም ናይ ዝገበርክዎ ነገር የለን። ስለ ደተባባዕኩም ከዓኒ ቴንክ ዩ። ምናልባት ዘባሪቆ ክኸውን ይኽእል እየ። ኖ፣ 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 ኖ። ምዝብራቕ ዝበሃል ኣነ ከምዚ ዝብል ዘለኹ ንኩሉ ጌጋ ተልዩ ከዓኒ ደሓን። ጸገም የለን፣ ጌጋ ዝበሃል ኣይረኣናን ኣይሰማዕናን። ኤኒወይ፣ እስኪ ቅድሚ ምኻዳ ኤዱ ሓፍትና፣ ኩልኻትኩም ክትመጽእ ከላ ዓንቲ ወይ ረሲዐ፣ ናተይ ስንፍና እዩ። መቐበሊ ፍየሪ ይገበርናላን። እስከ ክልተ ግዜ፣ ክልተ ግዜ መቐበልን መፋነውን ጌርኩም፣ ጽቡቕ ጌርኩም ኣብሉላ እሞ፣ ነዚ ዝኸይድ ዘሎ፣ ካብ ኩሎም ኣሕዋትና ዝኸይድ ዘሎ ናይ ኣገናዕ መልእኽታትን ፍየሩታትን ከኣ ሓደ ሰብ ኣብ ማይክ ወፂኡ ክገልፀላ፣ ወይ ሓይል መንእሰይ ሓወይ ወይ ድኾነ ወፂኹም ክትገልፁላ። ምክንያቱ ብቴሌፎን እያ ኣይትርእዮን እያ ደላ፣ ከምዚ ኸማይ እያ፣ ክልቴና ኢና ሓዊርና ዘለና ሕጂ። ሶ ግለፁላ ኢኹም ንኤደን ሓፍትና፣ ክንደይ ህዝቢ የድንቓ ከም ዘሎ። ያ። ኦኬ፣ ስማዕ ኧረ ኣለኹ። ፌሩ ካብ ዓንተ ወይ ከምቲ እወ፣ ንሰምዓካ። ኤክስፖርት ከማን ዳርጋ ጠጠው ኢሉኒ ዘሎ ብዓለም። ፌሩታት ከማን ካብ ሆላንድ ዝመጻኩም ዳርጋ የለን። ኣብዚ ገዛ ግን ማሻላህ፣ ኤደን ሓፍትና ጠጠው ምባል ኣብዩና ኣሎ ከማን። እዚ ፊዮሪ ይመጽእ ኣሎ። ካብ ዓንተ ወይ ምስ ጀመረ እዩ፣ መዓት ምስጋና። ያ፣ ያ። ናይ ብሓቂ። ያ፣ ኤዱ ሓፍተይ፣ ብዙሕ ምስጋና። ምሉእ መዓልቲ ክውሕዘልኪ ውዒሉ፣ መዓት ፍየርታት፣ ነብሲ ወከፍ ትምልስዮ ዝነበርኪ መልስታት ብፍየርታት ኢኺ ትዕጀብ ነርኪ። ሕጂ ኸዓ ብመኪና ጽዒንኪ እውን ኣይትኽእልዮን ኢኺ፣ መኪና ከይንብለኪ። ብዙሕ እዩ፣ ህዝቢ ብጣዕሚ የሐጒስኪ ኣለኺ። ብዙሕ ከኣ ግብረ መልሲ ናቱ። ኣይ ቲንክ ኣብ ፌስቡክ እውን ከምኡ ይኸውን። ኣይ ቲንክ ፌስቡክ ዘለኹም ተዓዘብትና እውን በብዘለኩም እቲ ኣድናቖትኩም፣ ርእይቶታትኩም፣ ከምኡ እውን ገለ ሕቶታት እንተለኩም፣ ሓፍትና ኤደን ፌስቡክ እውን ክትከታተል ስለ ትኽእል፣ ኣብኡ እውን ሕፅር ሕፅር ዝበለ መልሲ ክትበሉ ስለ ትኽእል፣ ኣብዚ ክትሓቱ ዕድል ደይረኸብኩም ሕቶታትኩም ኣብ ፌስቡክ እንተ ደኣ ሰዲድኩሞ፣ ወይ ንሕና ክንሕብራ ኢና ንኤደን፣ ወይ እውን ንሳ ባዕላ ኣብቲ ናይ ሕድሪ ጀጋኑና ድኸይድ ሕቶታት እንዳረኣየት እውን ሕፅር ሕፅር ዝበለ መልሲ ክትበሉ ትኽእል ትኸውን ግዜ እንተልይዋ። ብዝተረፈ ግን ንኤደን ሓፍትና ብኩሉ ኣተባብዕዋ፣ እዚ ብሽምናን ብሽምኩምን ጌርኩም ክተተባብዑልና ብክብሪ ይሓትት። ኤደን ሓፍተይ የቐንየልና። ሎሚ ፋልማይና እዩ፣ ክንለምዶ ኢና እዚ ምዕዳም ንዓኺ። በቃ ካልእ መዓልቲ እውን ክነድክመኪ ኢና እሞ የቐንየልና፣ የቐንየልና። ናይ ብሓቂ ነመስግነኪ ንፈቱ ኤደን ሓፍተይ። Thank you ሃይለ ሓወይ። ገዛና። Thank you, thank you ስለ ኩሉ ነገር፣ ስለ ፍላወርስ፣ ንምትብባዕኩም፣ ስለ ኩሉ ነገር ከኣ ኣነ ብጣዕሚ እየ ዘመስግነኩም። ብጣዕሚ እየ ዘመስግነኩም። Stay safe ኩልኩም፣ ኣምላኽ ባርኩም። ኣሜን፣ ኣሜን። በቃ፣ በቃ፣ ክድውል እየ፣ ክድውል እየ ዳሕራይ። ኦኬ፣ ኦኬ፣ ኤዱ ሓፍተይ። በቃ፣ ሰላም፣ ሰላም፣ ሰላም። ኦኬ። ኦኬ፣ እሞ ገዛና፣ እታ ፕሮግራም በዚኣ ተወዲኣ ኣላ። ምናልባት ናብቲ ዝቕጽል ፕሮግራምና ንኽንሓልፍ፣ እስከ ዋላ ብመሰጋገሪ ሙዚቃ ገለ መቕሩብ ኣጽንሑና ኢኹም እንተኽኢልኩም፣ ናብቲ ዝቕጽል መደባትና ኸኣ ክንሓልፍ ምእንቲ። Thank you.